Okay, hold on. I don't see you there. I think. Hi, friends. We're having. Hold on. You know what? I'm gonna go ahead and invite you from here. Hi, everybody. ሰላም ሰላም። We're having a little bit technical difficulty, so. Oh, here you go. Yes, yes, I see. Hi, everybody. Welcome. We're having a little bit technical difficulty. Our friend Samson is coming. Hi. Samson, can you hear us? Can you come? Okay, hold on. Let me talk to him on the phone here. Can you, ትርኢ ኣለኻ? Okay, sorry, I'm on the phone with our friend. Okay. Can you just take your time? Just... Hi, everybody. We're having a little bit technical difficulty. ሰላም ሰላም። እንታይ ኢልካ? ሰላም፣ ሃይ። እንኳዕ ደሓን መጻኹም። I'm gonna invite you again, okay? Let's try this again, okay? Well, I sent it to you, so you will need to approve it, okay? There you go. There you go. We're having some technical difficulties. It's okay. That's the fun part about technology. Okay. We'll do it again. You're asking me again, so we'll do it again. I will approve you again, okay? I'm gonna approve you again. There you go. It's adding. It says it's adding. Okay. There you go. Can you do it? Can you do it? There you go. There you go. You got it. This one. You got it. Okay. Okay. Now your volume. What happened to my Echo ስለ ዘሎ፣ echo. Okay. What about now? Am I good? That's fine. Just the echo. No, no. It's ካልኣይ ፎን ስለ ዘለኒ, so I'm just gonna turn off the other phone. Oh, I see. I see. All right. No problem. Okay. Okay, welcome. Sorry, everybody. Technical difficulty ነይርና. So we're back. Yeah. That's what happens. ዝኾነ ነገር መጀመርያ እንድሕር ኣቢልካዮ, that's what happens. So today we're gonna welcome our first Facebook collaboration ምስ ሓውና ሳምሶም. Okay? ገሊኹም, I'm sure, ትማሊ ዝሰደድክዎ ርኢኹምዎ ኢኹም, okay? So this is gonna be our first Facebook collaboration, okay? With like-minded people. ከም ዝበልኩኹም, I'm always welcome. ምስ ዝኾነ, I don't care መን ኢኻ፣ እንድሕር ዝኾነ ንሰብ ምሕጋዝ እንድሕር, you know, you have that passion እንድሕር ኣለካ, I'm welcome to work with everybody. So our first one is Samson. ሓውና ሳምሶም ምስግና is going to be the first one. You know, Let me tell you a little bit ከመይ ጌርና ተራኺብና, by the way. It's a very, can I tell them? Of course, go ahead. Well, first, let's welcome Samson. ሓውና Samson ምስግና. Let's welcome everybody. Can you guys give him welcome? Warm Thank you. welcome Thank to you. ሓውና Samson. Thank you. Good to be here. Thank you for Seriously. coming so much. Thank you. I'm excited about this, okay? Yeah, so let me tell you how we met. No, we never met actually. ብኣካል ኣይተራኸብናን ዘለና። Anyway, ከምዚ ናይ ፌስቡክ ብል ኢለ እንዳሓሰብኩ ከለኹ ኣጋጣሚ፣ so actually, you know, ሳምሶን መሲልኒ፣ I thought he was one of my cousins, okay? ሳምሶን ዝበሃል cousin ኣለና። And I didn't I'm your cousin. You are my cousin, right? Everybody's my cousin. Exactly, right? Yeah, so anyway, that's ሓበሻ saying, yeah. Exactly. Anyway, so I thought it was one of my cousins, and then I said, add, and then ጽሒፍለይ, hey, you know, ከምዚ ጽኒዕኺ ገለ መለ ኢልኒ ማለት እዩ። I said, yeah. And እንታይ ትገብሪ ኣለኺ? You know, ከምዚ ኢለሲ ናይ ፌስቡክ ክጅምር እየ ገለ ኢለዮ። And ብኸምኡ ማለት እዩ, wow, you know what? ኣነ እውን ከምኡ ድሌት ኣለኒ። And then he said, you know, can you read this? ኣነ ከዓ ከምዚ ይገብረ። He was so modest. Let me tell you, this man is so modest. Okay. Oh, ኣነ ከዓ, you know, ከምኡ ተኣሽሙ ኣለኒ። So ኣብዚ ናተይ ዌብሳይት ኮንክስ ረእዮ እስከ ገለ ኢልኒ። And I said, oh, okay, ክሪኦ እየ። And then so I go there and ይሪኦ, you know, በተን ንእሽተይ ትግርኛ ዘለኒ የንብብ ገለ። And then I was amazed. I said, listen, my friend, you're too modest. I said, you're too modest ኢለዮ ማለት እዩ። እዚ ስራሕ ትገብሮ ዘለኻስ ብዙሕ ግዜ, for a long time he's been doing this. I always tell him, you know what, you're the expert. Just because ኣነ ዲግሪ ኣለኒ፣ ከምዚ ኩሉ ግዜ ድብለኩም, just because ኣነ ዲግሪ ኣለኒ, you know, sometimes you have to, just because somebody ዲግሪ ኣለዎ doesn't mean ኩሉ ነገር ይፈልጥ እዩ። እቲ ሰብ ደጽንዖን እቲ ዝገብረሉ ዘሎ ሰብን እዩ ተኣሽሙ። So ንዓይ ከምኡ ምስ በለኒ, I had to tell him back and say, listen, my friend, you are actually the expert. I had to say that you're too modest. እስኻ ኢኻ actually expert ድኾንካ, because እዚ ሲ 4 ዓመት 5 ዓመት ደጽናዕካዮ ነንዶ ብእንግሊሽ ብትግርኛ ድሸምደድካዮ, okay? ኢለዮ ማለት እዩ። So I said, you know what? I said, you are the one. So we'll be working together. And of course, ከምዚ ንዓኹም ኩሉ ግዜ ድብለኩም, ኣነ ከዓ ኢለዮ, you know, እቲ ናተይ intention ከምዚ እዩ። Are you okay with that? So ቁሩብ ተዘራሪብና ማለት እዩ። ተራኺብና ንፈልጥና ብኣካል። And he said, yes, ክሕግዝ ከምዚ ኢለ እደብል ገለ። We have so many differences, but you know what? እንታይ እቲ ናትና ዕላማ እቲ ምሕጋዝን እቲ ተኣሽሙን ሓደ ስለ ዝኾነ, guess what? I always say, don't let your difference block you from your blessing, okay? So this is going to be a first example. We can be different. ኩልና different ክንከውን ንኽእል ኢና፣ ግን ኩልና ከዓኒ the same ኢና። We're all human beings first, okay? We're all human beings. ኩልና ሰብ ኢና፣ ኣምላኽ ኢና ኣብ ተኣሽሙ። That's the main thing, okay? So anyway, this is the first time and I'm excited, okay? So, and you know what? ብዛዕባ ትራማ ሳምሶን ብዙሕ ጽሒፉ እዩ። And then ኣነ ኸዓ, you guys ቅድሚ ሕጂ ቢልኩም ነርኩም ኢኹም ብዛዕባ ትራማ ገይረ ነረ፣ ትኽእለተይ ማለት እዩ, okay? ትኽእለተይ በታ ትግርኛን እንግሊሽን ዝኽእላ ማለት እዩ, right? And then ሳምሶን ከዓኒ, oh my goodness, he is humble. To me, it's just like, wow, he's so modest. So that's why I actually wanted to work with him and he wanted to work with me. So let's welcome him again, and we're gonna go ahead ክንብል ኢና። Again, my name is ኣድሓነት ዘርኣብሩኽ ካብ ሴንት ሉዊስ ሚዙሪ እዚ መጸኩም ዘለኹ today. And ሳምሶን ሓውና ከዓኒ፣ ሳምሶን ምስግና ካብ Oregon, right? Portland, Yeah, Oregon. Vancouver, Washington. Oh, okay. He's actually like way far away ካባይ ኣብ ካልእ ተኣሽሙ እዩ ዘሎ። You know what? The power of technology ኣብዚ ሎሚ እዚ። True. The power of technology. There you go. ጽቡቕ ነገር ክልቴኻ እንድሕር ክትገብር ተበጊስካ, it doesn't matter ኣበይ ኣለኻ። This is the power of technology. ከምዚ ጌርና ክንጥቀመሉ ኸ ኣለና ማለት እዩ, okay? So anyway, let me go back. So we'll go ahead. ሎማዓንቲ ኣርእስትና ብዛዕባ ምንታይ ክኸውን እዩ? ብዛዕባ ትራማ፣ ብዛዕባ ናይ ስነ ኣእምራዊን ስምዒታዊ ማህሰይትን ወይ ከዓ ትራማ ዝበልናዮ ብዛዕባ እዩ ክኸውን ማለት እዩ። በበይንና ኮይና ተዛሪብናሉ ነርና ኢና፣ ጽሒፍካሉ፣ ከምኡ እውን ኣድዮ ኣቢልካሉ ነርካ ምሽ? Yeah, true. ሎሚ ከዓኒ ብሓደ ኮይና ክንዛረበሉ ኢና ማለት እዩ፣ ቁሩብ ኣቢልና ማለት እዩ, okay? Okay. So welcome. Yeah. Welcome again. Thank you. So Thank you. Yes. Go ahead. You can introduce yourself. ብመጀመርያ ክሳዕ ክንደይ ከም ዘድንቐኪ፣ how much I admire you, ክዛረብ ይደሊ። I think by now everyone knows that ክሳዕ ክንደይ ንምሕጋዝ dedicated ክሳዕ ክንደይ ከም ዝኾን፣ ክሳዕ ክንደይ ልቢ ከም ዘለኪ ዝኣመንኩሉ ዝተረዳእኩሉ ከዓኒ in a very respected way and at the same time ብፍቕሪ ከም እትዛረቢ I think everyone knows, and I really, really admire እቲ ከምኡ ዓይነት personality ስለ ዘለኪ። I know you said something about me. I definitely ምናልባት ይበዝሓኒ ይኸውን እዩ፣ ግን I am still a learner. ክሳብ ሕጂ ተማሃራይ እያ ዘለኹ። I am still navigating my way to have a full grasp፣ እቲ ሙሉእ ምርዳእ ክህልወኒ still እፅዕር እየ ዘለኹ። Of course ኣብ psychiatric ሆስፒታል እየ ዝሰርሕ። I have been working in psychiatric hospital the last 10 years, 10 years plus. ስለዚ እቲ mental health ዝብል ሓሳብ ወይ ድማ እቲ mental health እቲ environment ወይ ድማ እቲ ሃዋሁ ሓድሽ ኣይኮነን። ግን ከምዚ ከም ዝበልክዮ እቲ ብእንግሊሽ ዝሰምዖ፣ እቲ ብእንግሊሽ ዝመሃሮ ናብ ትግርኛ ኣምፅኤ ምስ ኣዕሩኽተይ፣ ምስ ኣሕዋተይ፣ ምስ ጎረባብተይ፣ ምስ ደቂ ዓደይ ሓሳባተይ ከካፍል፣ that is my passion, that is my desire. ከም ዝበልክዮ ከዓኒ ሰለስተ parts ብዛዕባ trauma ብትግርኛ፣ ሰለስተ parts። Trauma ማለት እንታይ ማለት እዩ፣ ከም ልሙድ እንህቦ ምላሽ፣ እቲ ሳልሳይ ከዓ እቲ መሳልል ሕውየት ወይ ድማ እቲ state of recovery እንብሎ ብኦዲዮ ቪድዮ ገይረ ምስቶም ምሳይ ዘለዉ ቲም ኮይና ሰለስተ parts ኣውፂና ኣለና። And hopefully ነቲ ዝሰምዖ ሰብ relevance ዘለዎ ክኸውን ተስፋ ይገብር። ሕጂ ግን thank you for having me. I really It's my pleasure. Yeah, ምሳኺ connected ምዃንና፣ ምሳኺ connected ኮይነ ካብታ መጀመርያ መዓልቲ connected ዝኾንናላ ክሳብ ሕጂ እቲ experience፣ እቲ ተመክሮ it's very joyful and ብዙሕ ካባኺ ይጥቀም እየ ከምቲ ኩሉ ሰብ ማለት እዩ። And we'll see what the future holds. Exactly. Thank you. Thank you. So were you asking some? Okay. I do want to say, you know, something else I want to share. If you want, I don't want to forget this. ከየሰራሳዕኹ ከለኹ ማለት እዩ። ናይ ሳምሶም ስራሕ ወይ እዚ ኩሉ ነገራት ዝፀሓፎ፣ if you go to betafosy.com, I mean, it's amazing. ኩሉ ነገር ኣብኡ ኣለኩም። The way ኣነ ድብሎ, it's more Christian counseling. That's what I always tell him. What you're doing is Christian counseling, my friend. I'm like, that is Christian counseling, you know? ይብሎ ማለት እዩ። So ብጣዕሚ ጠቃሚ እዩ። And ኩሉ ግዜ ድብል ከዓኒ, please be open. You have to be open. እንድሕር open ደይኮንና ፈውስና ክንረክብ ኣይንኽእልን ኢና። And then ዝኾነ ነገር እቲ ፈውስና ከዓ ዘለዎ ከዓ ሰብ ከማና ክኸውን ኣይክእልን እዩ። It could be different. ጓል ድያ ወዲ ድያ፣ ኣብ you know ብናይ ሃይማኖት different ድዩ፣ ብናይ ፖለቲካ different ድዩ፣ ዋላ ብኩሉ ነገር different ክኸውን ይኽእል እዩ እቲ ናይ ፈውስና ሒዝዎ ዘሎ ኩሉና ማለት እዩ። Okay, so we have to be open. You have to trust yourself. Open ኮይንካ ርኢኻ እቲ ንዓኻ ዝጠቕመካ ትወስዶ፣ እቲ ደይጠቕመካ ከዓኒ ትገድፎ። ኩሉ ግዜ ኣነ ከምኡ እየ ድብል ክዛረብ ከለኹ፣ I speak my truth፣ እታ ናተይ ሓቂ ይዛረባ ምሽ፣ and then ካብኣ ከዓኒ እታ ትጠቕመኩም ትወስድዋ፣ እታ ደይትጠቕመኩም ከዓኒ ትገድፍዋ ማለት እዩ። So that's why ኣነ ከዓ I want to make sure we're all different, but we're also the same. We're all human beings. We all share, you know, we all understand pain, you know, እንታይ ምዃኑ ቃንዛ ኩሉ ነገር ስለ ዝርድኣና ብኸምኡ ብሓንሳብ ኮይና ክንሰርሕ ኣለና። ሕጂ ከዓኒ please be open to different things ማለት እዩ። Okay? Yeah. This is what I admire about life. ኣብ life ሲ the same ሓደ ዓይነት ክንከውን ኣይንኽእልን ኢና። In a way ሓደ ዓይነት ምርዳእ፣ ሓደ ዓይነት ኣጠማምታ፣ ሓደ ዓይነት ድሌት፣ ሓደ ዓይነት ህንጡይነት፣ እዚ passion እንብሎ ሓደ ዓይነት ክንከውን ኣይንኽእልን ኢና። ግን ምስቲ ዘለና ዲፈረንስ ግን ብሓንሳእ ግን ክንነብር ንኽእል ኢና። ምሳኽስ ብዙሕ ግዜ ኣሊልና ኣለና no and I could see we don't have the same understanding, the same ምርዳእ የብልናን፣ the same ኣጠማምታ የብልናን፣ ንደልዮ ኩሉ ሓደ ኣይኮነን፣ but we still agree to work together and that is the beauty of life. እቲ ዳይቨርሲቲ እቲ ፍልልይና ሲ ናህና ፅባቐ እዩ ዝበሃል፣ our diversity is our beauty ዝበሃል ሲ ሓቂ እዩ፣ ሓቂ እዩ። ንሕና ከዓ ከም ህዝቢ ከም ሕብረተሰብ ከዓ we have to really embrace ከምዚ ዓይነት ምርዳእ። ሓደ ሰብ ካባና ዝተፈለየ ምርዳእ ወይ ድማ ኣጠማምታ ሃልይዎ ማለት ፀላኢና ማለት ኣይኮነ። It doesn't mean that he is our enemy, of course. እቲ ዝመፀናዮ መገዲ፣ ዝተመኮርናዮ ተመክሮታት፣ ዝሓለፍናዮ ናይ ሂወት መገዲ ብዙሕ እዩ፣ ዝተፈላለየ እዩ። እሱ ድማ ንኣረኣያና፣ ንኣጠማምታና፣ ንድሌትና፣ ንምርዳእና ከዓ ብብዙሕ መገዲ ሲ ቅርፂ ሂብዎ ወይ ድማ ሼፕ ገይርዎ እዩ። ስለዚ in every scenario ወይ ድማ in every page the same ክንከውን ኣይንኽእልን ኢና፣ ግን we can still live together. ብሓንሳእ ግን ክንነብር ንኽእል ኢና፣ ብሓንሳእ ግን ክንሰርሕ ንኽእል ኢና። We can agree to disagree and at the same time we can still coexist together. ከምዚ ንላይፍ ሲ ብላክ ኤንድ ዋይት ጌርና እንተዘይጠመትናዮ ሲ ፅቡቅ እዩ ክብል ስለ ዝደለኹ እየ። Go ahead. Exactly. Thank you. And that's the thing, you know, we talked about, you know, ኩሉ ግዜ ኣረኣእያና different ክኸውን ይኽእል እዩ and it's okay. And that's how it's supposed to be. ኩልና different passion ኣለና፣ different purpose ኣለና። We're called to be different things in the world and it's okay. We need to embrace our differences. እቲ ናትና ነንበይኑ ዝተፈላለየ ዝኾነ፣ ዝተፈላለየ personality ድዩ character ድዩ፣ we have to accept that ማለት እዩ። Okay, so thank you. So we'll go ahead and ክንኣቱ ኢና ናብቲ ናይ ሎማዓንቲ ዕላልና ማለት እዩ። And please እንድሕር ሕቶ ኣለኩም ኩሉ ግዜ ሕቶትና፣ because ሕቶ always we want to make sure እቲ ስኻትኩም ሕቶ ዘለኩም፣ እቲ ስኻትኩም comment ዘለኩም ንዑ ኣድረስ ክንገብሮ። So thank you so much for all the positive energy. Unity in diversity, amen. Thank you. So I don't know፣ ትሪኦ ትኽእል ኢኻ እቲ comments ገለ ነገር? I can see it, yeah. ዋላ ኣነ እውን ክሪኦ ክእል እየ፣ yeah. That's good. So what we will do is tell me your website. That's betafewsi.com is his website. Amazing. ትግርኛ ኩሉ ነገር፣ ፖድካስት ኣለዎ and video ኣለዎ and ጽሑፍ ኣለዎ። It's amazing. Like I said, ንዓይ it blessed me and I want to make sure when something blessed me, I also want to bless somebody else. So please, sharing is always caring. So you guys know ብትግርኛ እዩ ኩሉ ነገር ማለት እዩ። If you think ናተይ ትግርኛ ኩሉ ግዜ ቁርፅራፅ እዩ በታ ጠቕመይ፣ guess what? You have a lot of ትግርኛ if you're open እንድሕር ኮይና። ሓገዛት ኣብ ኩሉ ይረአ ኣሎ these days። ሓገዛት ኣብ ኩሉ ኣሎ፣ ግን ኦፕን ክንከውን ኣለና ማለት እዩ። Okay, so we'll go ahead ናብ ትራማ ክንኣቱ ኢና ማለት እዩ። Okay, ናብቲ ስነ ኣእምራዊን ስምዒትን ማህሰይቲ ወይ ቆስሊ ብዙሕ ብትግርኛ፣ you know how it is፣ ካነ ብትግርኛ ብዙሕ ተኣሽሙ ኣሎ ወይ ከዓ ትራማ ንብሎ ብእንግሊሽ። ብዛዕባኡ ክንዛረብ ኢና ማለት እዩ። እንታይ እዩ ብዛዕባኡ ክንጅምር ኢና and then we'll go ካብኡ ክንብል ማለት እዩ። So why don't you tell me እንታይ እዩ ብወገንካ ሲ እንታይ ኢልካ ተብሎ ብትግርኛ? እቲ ትራማ ዝብል ቃል ናይ ከምዚ ኩላህና ንፈልጦ ናይ እንግሊዘኛ ቃል እዩ። ክገርመኪ ክሳብ ሕጂ ብቐጥታ ነታ ትራማ ትብል ቃል ትገልፅ ናይ ትግርኛ ቃል ክሳብ ሕጂ ኣይረኸብኩን። Actually ብዙሕ ሰብ ሓቲተ፣ ሓደ ርጡብ ዝኾነ መልሲ ኣይሃቡንን and it really makes me think. ነዚ ትራማ ዝብል ብጣዕሚ ኣገዳሲ ዝኾነ ሓሳብ ወይ ድማ ኣገዳሲ ዝኾነ ኣርእስትስ ንዕኡ ብቐጥታ ዝገልፅ ናይ ትግርኛ ቃል ዘይብልና እንተ ደኣ ኮይኑ ሲ is it because we are not aware of it? ብዛዕባኡ ሲ ኣዌርነስ ስለ ዘይብልና ድዩ፣ ምርዳእ ስለ ዘይብልና ድዩ፣ ወይ ድማ ከምዚ ትራማ ዝበሃል ሲ ኤግዚስት ኣይገብርን እዩ ኢልና ስለ ንሓስብ ድዩ? It just really really makes me think. ግን ከም ዝበልክዮ እቲ ዝቐረበ ትርጉሙ እዚ ትራማ፣ እቲ ዝቐረበ ናይ ትግርኛ ትርጉሙ ስነ ኣእምራዊ ወይ ከዓ ስምዒታዊ ማህሰይቲ ወይ ከዓ መቁሰልቲ ክንብሎ ንኽእል። እቲ ትራውማ ዝብል ቃል ቃል ብቃሉ ካብ ናይ ግሪክ ቃል ካብ ትራውማቲኮስ ዝብል ናይ ግሪክ ቃል ዝመፀ ኮይኑ its literal meaning ቁስሊ ማለት እዩ። እዚ ውንድ ንብሎ ምሽ ኣሎ፣ ቁስሊ ማለት እዩ። ትራውማ ማለት ሊተራል ትርጉሙ ቁስሊ ማለት እዩ። ከምዚ ኣካላዊ ቁስሊ ዝበሃል ዘሎ፣ ከምኡ ከዓ ስምዒታዊ ይኹን ስነ ኣእምራዊ ቁስሊ ወይ ከዓ ማህሰይቲ። በሰላ፣ ማህሰይቲ። Yeah, exactly። ሕጂ በሰላ እንታይ ክኸውን ይኽእል እዩ? እቲ ቁስሊ ምስ ሓወየ ዝገድፎ በሰላ እዩ፣ ምሽ ሓቂ? ቁስሊ፣ እቲ ቁስሊ ግን it is still fresh። እቲ ቁስሊ ሲ ስቲል ኣሎ። ከምዚ ኣብ ኣካልና እንተ ደኣ መፂና ሲ ቁስሊ ኣለዎ ተዳ ኢልካስ ቆርበቱ ተቀዲዱስ ገለ ዝኾነ ነገር ሲ ኣለዎ። ስለዚ እቲ ከምዚ ንምሳሌ ኣብ ሆስፒታል እንተ ደኣ፣ ኣብ ሆስፒታል ስለ ዝሰርሕ፣ ኣብ ሆስፒታል ትራውማ ሰንተር ዝበሃል ኣብ ኩሉ ሆስፒታል ኣሎ። ሕጂ ሓደጋ ማኪና ሓደ ሰብ ተደኣ ገጢምዎ ናበይ እዩ ዝኸይድ? ናብ ትራውማ ሰንተር እዩ ዝኸይድ። ስለምንታይ? ሓደጋ ገጢምዎ ስለ ዘሎ፣ ካብቲ ዝገጠሞ ሓደጋ ከዓኒ ማህሰይቲ ወይ ከዓ መቁሰልቲ ገጢምዎ ስለ ዘሎ ቅልጡፍ ዝኾነ ረድኤት መታን ንክግበረሉ ናብ ትራውማ ሰንተር ዝበሃል እዩ ዝኸይድ። ከምቲ ኣካላዊ መቁሰልቲ ዝበሃል ከዓኒ ከምኡ ከዓንስ ስነ ኣእምራዊ፣ እዚ ሳይኮሎጂካል ንብሎ ማለት እዩ፣ ስምዒታዊ ቁስሊ ዝበሃል ከዓ ኣሎ። ስለዚ እቲ ትራውማ ዝብል ሓሳብ ብሓፈሻ ቁስሊ ወይ ከዓ ማህሰይቲ ዝብል ትርጉም ኣለዎ ምበልኩ። Yeah, different things። ናይ ሓንጎል በሰላ ይብሉ ኣለዉ፣ ስምብራት ይብሉ ኣለዉ። There is something, yeah, ጉድኣት። There's different, you know, because you and I know chronic PTSD ከ ኣለና፣ chronic trauma ከ ኣለና። So in that way you could say በሰላ ከዓኒ, right? እቲ acute ዝኾነ trauma ኣለና and then also the chronic, so ታሽም ዝተፈላለየ ማለት እዩ። But I see ቁስሊ, yes, because especially እንድሕር ደይሓወየ ኮይኑ፣ ካብኡ እንድሕር ደይበልናዮ ኮይና, of course process ደይገበርናዮ, so ብኡ ኢና ከዓ ንዛረብ ዘለና ማለት እዩ። I think that's where we are as a society, won't you say? ኣብኡ ኢና ዘለና ከም ሕብረተሰብና፣ ኣብኡ ኢና ዘለና ማለት እዩ, right? Absolutely, absolutely። ምናልባት ናይ ካልእ ሕብረተሰብ ከይንዛረብ ንኽእል ንኸውን። When it comes to our community፣ እቲ ኣብ ናህና ሕብረተሰብ እንተ ደኣ መፂና፣ for obvious reason ብብዙሕ ተመክሮ ሓሊፍና ኣለና and still ከዓኒ ብብዙሕ ተመክሮ ከዓኒ ንሓልፍ ኣለና። ሕጂ እቲ ንሓልፎ ዘለና ተመክሮ ኣውንታዊ ደይኮነ ዝበዝሕ ኣሉታዊ፣ which is positive ደይኮነ ሲ ዝበዝሕ ኔጌቲቭ እዩ። ስለዚ we are in the middle of it actually። ከማን ከም ዝመስለኒ ንሕና ከም ሕብረተሰብ ሲ ኣብዚ ትራውማ ዝበሃል ሲ ከምዚ ዝተሸኸልና ወይ ከዓ ከምዚ ስታክ ኮይንና ዘለና ንመስል። ንምንታይ ኢኹም ኢለ፣ you could see it ኣብቲ ናብራና፣ ኣብቲ ናህና ህይወት፣ ኣብቲ ንሓድሕድና ኢንተራክት ክንገብር ከለና ወይ ድማ ንሓድሕድና ኣብ ዘለና ዝምድና፣ ኣብ ዘለና ምትእስሳር ብብዙሕ መገዲ፣ ብፍላይ ከዓኒ ኣሉታዊ፣ which is ኔጌቲቭ ብዝኾነ መገዲ ይግለፅ ስለ ዘሎ፣ እዚ ዝኸውን ዘሎ ብባዕሉ ኮውዝ ዘይኮነስ ሲምፕተም፣ ከምዚ እንታይ ዝበሃል ምክንያት ዘይኮነሲ ክስታይ እዩ፣ ምልክት እዩ። እቲ ሕላገት እቲ ሲምፕተም እዩ። So እቲ ሲምፕተም እንተ ደኣ እዚ ኮይኑ፣ which is definitely ፅኒሕ ኢልና ክንዛረበሉ ኢና፣ እቲ ኮውዝ፣ እቲ ቀንዲ ምክንያት ግን እዚ ንብሎ ዘለና ትራማ እዩ። ምናልባት እዚ ትራማ ዝብል ሓሳብ ፅቡቅ ምርዳእ መታን ክህልወና ብሰለስተ ነጥቢ ጌርና ክንገልፆ ንኽእል፣ ወይ ድማ ትራማ ዝብል ሓሳብ ሰለስተ ነጥቢ ኣለዎ፣ which is I know you have a very rich understanding ብዛዕባ እዞም ሰለስተ ነጥቢ። እቲ ሓደ እቲ ፍጻሜ፣ እቲ ክውንነት እንብሎ ኣሎ፣ which is the event እንብሎ ማለት እዩ። እቲ ካልኣይ ከዓኒ እቲ ተመክሮ፣ which is እቲ experience እንብሎ። እቲ ሳልሳይ ከዓኒ እቲ ተመክሮ ዝገድፎ ፅልዋ ወይ ከዓኒ ዝገድፎ ሳዕቤን፣ which is the effect እንብሎ፣ which is event, experience and እዚ effect እንብሎ ማለት እዩ። ሕጂ እዚ ትራውማ ዝብል ሓሳብ፣ እዚ ማህሰይቲ፣ እዚ መቁሰልቲ ስነ ኣእምራዊ ስምዒታዊ ማለትና ኢና ዝብል ሓሳብ ብደንቢ ክንርድኦ እንተ ደኣ ኮይና ነዞም ሰለስተ ነጥብታት ብደንቢ ክንርድኦ ክንክእል ኣለና። ንሓልፎ ዝኾነ ነገር ኩሉ ፍጻሜ ኣለዎ፣ which is እቲ ክውንነት፣ እቲ ኢቨንት እንብሎ፣ ተመክሮ ኣለዎ። And at the same time ከዓኒ እቲ ፅልዋ ካብቲ ተመክሮ ዝብገስ ፅልዋ ወይ ከዓ ሳዕቤን ኣሎ። ስለዚ እዚ ትራውማ ዝብል ሓሳብ ክንርድኦ ከለና እዚ ሰለስተ ነጥቢ ብደንቢ ጌርናስ ክንርድኦ ዘለና ኮይኑ ይስማዓኒ። ግን ከም ሕብረተሰብ ግን we are actually, we are really stuck ኣብዚ ትራውማ ዝበሃል ስታክ ኮይና ኣለና። እዚ ብዘይ ጥርጥር ማለት እዩ። Yes, and then so ከምዚ let's go ahead and let's explain ንግበረሎም ማለት እዩ። እንታይ እቲ ኢቨንት እንታይ ማለት እዩ ንእሽተይ ማለት እዩ፣ and then እቲ ኤክስፒሪየንስ እንታይ ማለት እዩ፣ and then እቲ ሳልሳይ እውን ድበልናዮ ማለት እዩ፣ ቁሩብ ማለት እዩ። The best way ነዘን ሰለስተ ነጥቢ ኣንደርስታንድ ክንገብረለን እንኽእል ብምሳሌ ክንወስድ ንኽእል ኢና። ንምሳሌ God forbid ሓንቲ ሓፍቲ ብዘይሓሰበቶ ዘይተፀበየቶ ኩነታት ክትዕመፅ ትኽእል እያ። እዚ እንታይ ንብሎ፣ እዚ ሬፕ ንብሎ ማለት እዩ። ሕጂ እዛ ዓመፅ፣ ሓቀይ ዓመፅ ድዩ? ዓመፅ is abuse, I think. ሬፕ ከዓኒ፣ ሬፕ ከ እንታይ ዝበሃል ብትግርኛ? It's kind of ከም ዓመፅ እዩ፣ but it's ስጋዊ፣ I don't know፣ ስጋዊ ርክብ፣ ዓመፅ፣ I don't know how do you say rape ብትግርኛ። ምግሳስ፣ ምግሳስ። ምግሳስ፣ ተጋሲስዋ። Exactly, exactly. You good. You got something from me, right? Yeah, exactly. ሕጂ yeah, see, ትግርኛ ይፅቡቅ ኣይኮነን ትብልሲ you have a very good ትግርኛ። Yeah, ሕጂ እቲ ምግሳስ፣ እቲ ሓንቲ፣ እወ፣ ሓንቲ ሓፍትሲ ዘይሓሰበቶ ዘይገጠመቶ ሓደ ወዲ ክጋሰሳ ይኽእል እዩ። ሕጂ እቲ ኢቨንት ወይ ድማ እቲ ፍጻሜ፣ እቲ ምግሳስ፣ እቲ ወዲ ሓይሉ ክዕምፃ ከሎ እሱ እቲ ክውንነት ወይ ድማ እቲ ፍጻሜ እዩ። ካብ ናይዚ ፍጻሜ ተመክሮ ከዓኒ ምናልባት ክሕይላ ከሎ ኢዳ ጠውይዋ ክኸውን ይኽእል እዩ። So ኢዳ ክትስበር ትኽእል እያ። ኡይ ከይትብል ኣፋ ክዓብሳ ይኽእል ይኸውን። ኣፋ ክዓብሳ ከሎ ኣብ ኣፋ ዝኾነ መጉዳእቲ ክገብረላ ይኽእል ይኸውን። ንባዕሉ እውን እቲ ስጋዊ ርክብ ክገብሩ ከለዉ ሲ ኣብ ስጋኣ ዝኸውን ነገር ኣሎ፣ which is እዚ እቲ መጉዳእቲ ማለት እቲ ኤክስፒሪየንስ ንብሎ ማለት እዩ። እቲ ዝኸፍአ፣ እቲ the worst part ግን እዚ ክልቲኡ ኣብታ ሰብ ዝገድፎ ክስታይ ፅልዋ ወይ ድማ ስምብራት ወይ ከዓኒ ሳዕቤን፣ እቲ ኢፌክት ንብሎ ማለት እዩ። ንምሳሌ እንተ ደኣ ኣካላዊ ክንመፅ እንተ ደኣ ኮይና ዘይሓሰበቶ እዚ sexual transmitted disease ክሓልፋ ይኽእል ኸውን፣ ክገጥማ ይኽእል ኸውን። ካብኡ ዝተላዕለ ጥንሲ እውን ክትሕዝ ትኽእል ትኸውን። ካብኡ ሓሊፉ እውን ኣብቲ ስምዒታ ሓርቆት፣ ቁጣዓ፣ ሕነ ክትፈዲ ምድላይ፣ ጊልትነስ in a way፣ እዚ ሲ ናተይ ጌጋ እዩ፣ ከምዚ እንተዘይገብር ነይረስ ከምዚስ ኣይምኾንኩን ነይረ ዝብል፣ even though እቲ ዝኾነ ነገር ናታ ጌጋ ዘይኮነ ክነሱ ግን ኣብ ውሽጣ ዝስምዓ ገበንነት which is guiltiness ክህልዋ ይኽእል ይኸውን። ካብኡ ሓሊፉ እውን ከምዚ ቅሬታ፣ ምረት which is bitterness እንብሎ፣ ካብኡ ሓሊፉ እውን እቲ ቅዛነት which is እቲ ዲፕሬሽን እንብሎ፣ ካብኡ ሓሊፉ እውን ክሳዕ ርእሳ ክስታይ ትገብር፣ ርእሳ ተጥፍእ፣ ሳዕቤን ክገብረላ ይኽእል ይኸውን፣ which is mostly እዚ ኢሞሽናል ማለት እዩ። When it comes እቲ ሳይኮሎጂካል ከኣ ኣብ ርእሳ ዘለዋ ኣጠማምታ ኮምፕሊትሊ ዝወደቐ ክኸውን ይኽእል እዩ። ኣነስ ድሕሪ ሕጂ ሰብ፣ ኣነስ ድርቢት እየ፣ ኣነ ሕስርቲ እየ፣ ኣነ ድሕሪ ሕጂ ክፍቀር ዝኽእል ሰብ ኣይኮንኩን፣ ካብ ሰበይ ንታሕቲ እየ። In a way እቲ ኣብ ገዛ ርእሳ ዘለዋ ኣጠማምታ፣ which is እቲ ሰልፍ ፐርሰፕሽን ዝበሃል፣ ካብኡ ናብኡ እውን እቲ ሰልፍ ስቲም ዝበሃል ኮምፕሊትሊ ዝወደቐ ክኸውን ይኽእል እዩ፣ እቲ ሳዕቤን ማለት እዩ ኢን ጀነራል። ካብኡ ናብኡ እውን ኣምላኽ ኣበይ ነይሩ? ምሽ እቲ ስፒሪቹዋል ኢፌክት እውን ንገዛ ርእሱ፣ ኣምላኽ ንምንታይ ዘይሓለወኒ? ካብዚ ነገር እዚ ስለምንታይ ዘይባህልሃኒ? እምበር ኣምላኽ ዝበሃል ኣሎ ድዩ? ናብ ምባል እውን ክሳዕ ትበፅሕ፣ ክሳዕ ክንድዚ ፅልዋ ክገብረላ ይኽእል እዩ። ስለዚ እቲ ኣክቹዋሊ እቲ ወዲ ኣብኣ ዝገበሮ ነገር፣ እቲ ፍፃሜ ኣሎ፣ እቲ ሽዑኡ ዝኸውን ማለት እዩ። ካብኡ ሓሊፉ እቲ ተመክሮ ኣብኣ ዝገድፎ ክንሪኦ ንኽእል ተመክሮታት ኣሎ። ካብኡ ሓሊፉ ግን እቲ ተመክሮ ከዓ ኣብኣ ክገድፎ ዝኽእል ስምዒታዊ፣ ስነ ኣእምራዊ ፅልዋ ወይ ድማ ሳዕቤን ወይ ከዓ እዚ ኢፌክት ንብሎ ከዓ ኣሎ። ሕጂ ምናልባት ኩሉ ሰብ በዚ ንብሎ ዘለና ብምግሳስ ወይ ድማ ከምዚ ንብሎ ዘለና ብሬብ ከይሓልፍ ክእል ይኸውን። ግን ብዙሕ ሰብ ብብዙሕ ተመክሮ ወይ ድማ ብብዙሕ ፍጻሜታት ይሓልፍ እዩ። ዓመፅ፣ which is emotional abuse ክኸውን ይኽእል፣ ዶሜስቲክ ኣቢዝ ክኸውን ይኽእል፣ ፊዚካል ኣቢዝ፣ ቨርባል ኣቢዝ ክኸውን ይኽእል። ኮታስ ብዙሕ ሰብ ብብዙሕ መገዲ ስለ ዝሓልፍ፣ እቲ ሽዑ ክሓልፍ ከሎ ኣብ ህይወቱ ዝኸውን እቲ ኢቨንት ወይ ድማ እቲ ፍጻሜ ንብሎ፣ ካብቲ ፍጻሜ ዝወስዶ ተመክሮ ኣሎ። እቲ ተመክሮ ከዓኒ ኣብኡ ዝገድፎ ሳዕቤን ወይ ድማ ጽልዋ ወይ ድማ ኢፌክት ኣሎ ኢልና ክንገልጾ ንኽእል። ሕጂ ፕሮባብሊ እዛ ምሳሌ ነቲ ሓሳብ ርዱእ ጌራቶ ክትከውን ተስፋ ገብር። And just ንእሽተይ ክውስኽ ኣሎ፣ just to ታሽሙ፣ don't you think also ብታሽሙ ኣነ ንስኻ ንፈልጦ ትራማ ሲ ብጣዕሚ እዚ ትራማ ወይ ታሽሙ ንብሎ ዘለና ኣእምራዊ ወይ ስምብርታዊ ማህሰይቲ ንብሎ ዘለና ነቲ ሰብሲ ከምዚ ኣነ ዝተምሃርኮ ማለት እዩ፣ I'm sure ንስኻ እውን፣ ነቲ ሰብሲ completely or ነታ ጓል ኣንስተይቲ completely ቸንጅ ይገብሮም እዩ። ዲፍረንት ሰብ እዩ ዝኸውን። እቲ ሰብ ዝተበልናሉ ምሽ ኣሎ፣ ዝተወልደናሉ ገለ እሱ ከምኡ ኢታት እቲ ማህሰይቲ ክብሎ ከሎ ግን እቲ ሰብሲ completely እቲ ናቱ ኣረኣእያ እቲ ናቱ ዓለምሲ completely different እዩ ዝኸውን፣ ይቕየር ማለት እዩ። Why? Because before innocent ነርካ ኢኻ፣ ወላ ሓንቲ፣ you were just, you know, minding your own business ገለ። እዚ ምስ ሓለፍካዮ ግን ኣተሓሳስባኻ ድዩ ኣረኣእያኻ ድኾነ ነገር ናይዚ ዓለምሲ ቸንጅ ይኸውን ማለት እዩ፣ right? True, true. Yeah, I think that's the scary part. In a way, እቲ ሰብ ካብታ ፍጻሜ ዝሓለፈላ ግዜ ኣትሒዙ it's completely ካልእ ሰብ እዩ ዝኸውን። ናብቲ ቅድሚ እታ ፍጻሜ ዝሓለፈላ ዝነበሮ ህይወት ከዓ ክምለስ ኣይክእልን እዩ። There is no way that he's gonna go back. Yeah, ቅድሚ እቲ፣ እወ። ሕጂ እቲ ፍጻሜ ከዓ ከም ዝበልክዮ ከዓ ናይቲ ሰብ ኣንፈትን ናይቲ ሰብ ኣረኣእያን ከዓ completely shift ዝገብሮ፣ ናይቲ ሰብ direction and perception ማለትና ኢና። ብፍላይ ከዓ ኣብ ሴፍቲ ዘለዎ፣ ኣብዚ ውሕስነት ዘለዎ፣ ኣብ ሴፍቲ ዘለዎ ኣረኣእያ completely shift ይኸውን እዩ። ንምሳሌ ዝበዝሕ ግዜ ኣባና ብፍላይ ኣብዚ ወፃኢ ምስ መፃና እንሪኦ ተመክሮ ኣሎ። ማኪና እንዳዘወርክ ከለኹስ ትራፊክ ብድሕረይ እንተ ደኣ ሃልዩ ኮይኑ ሲ፣ even though እቲ ሕጊ ናይ ምዝዋር እንዳተኸተልኩ ክነሰይ፣ እቲ ድራይቪንግ ስፒድ ናተይ፣ እቲ ናተይ ናህሪ ኣብ ዓቐኑ ከሎ ግን as if ክሕዘኒ ይመፅእ ኣሎ ኢለ ስለ ዝሓስብ ዲ ገለሲ I always get scared. ወይ ከዓ ንምሳሌ ብሶ ኢለ ብመገዲ ክሓልፍ ከለኹ ፖሊስ ተሪኤሲ እቲ ፖሊስ ንዓይ ንድሕነተይ ንናተይ ሴፍቲ ይሰርሕ ከም ዘሎ ሲ ይጠራጠር። ሕጂ ኸታይ ክሓተኒ ድዩ፣ ክሕዘኒ ድዩ፣ ሒዙ ኸ እንታይ፣ ንምንታይ እዩ እቲ ዝሓለፍኮ ተመክሮ ሲ ኣብ ሴፍቲ ዘለና ኣረኣያ ሲ it's completely ስለ ዝቀየሮ እዩ። ብሓፈሻ ግን፣ ብሓፈሻ I know you gonna help me with this one፣ ናይ ናብራና ናይ ምውህሃድ ዓቕሚ፣ which is እቲ ኣዳፕቴሽን እንብሎ ማለት እዩ። ምሽ ሰብ ስጋብ ሕጂ ሰርቫይቭ ዝገብር ዘሎ ሲ ኣዳፕት ስለ ዝገብር እዩ። ኣብ ሃሩር ነርና፣ ሕጂ ከዓ ናብ ቁሪ መፂና፣ ን ነዚ ቁሪ ከዓ ኣዳፕት ንገብሮ ኣለና። ሕጂ ከምዚ ኣብ ነፍሲ ወከፍ ሂወት ገለ ነገር ክንሓልፍ ከለና ሲ ኣዳፕት ናይ ምግባር ዓቕሚ ኣለና። እቲ ኣዳፕቴሽን እንብሎ፣ እቲ ናይ ምውህሃድ ዓቕምና ንብሎ ማለት እዩ። ትራማ ግን ነዚ ናይ ምውህሃድ ናይ ኣዳፕቴሽን ዓቕምና ሲ it's completely ዝዝርጎ። And at the same time, exactly, and at the same time ከዓ ከምዚ ዝጎብጥ ኦቨርወልም ዝገብር ስምዒት ክስማዓና ከዓ ይገብር እዩ። I think these two words ከም ዝመስለኒ ኣገዳሲ ሓሳባት ይመስለኒ፣ which is እቲ ኣዳፕቴሽን ዝብል and at the same time እቲ ኦቨርወልሚንግ ፊሊንግ ዝብል። ስለዚ I completely agree with you። እቲ ትራማ ዝበሃል ሲ እቲ ናህና ኣጠማምታ ኢቭን ናይ ከም ዝመስለኒ፣ I know ተማሂርኪ የለኺ፣ ናይ ብሬንና ናህና ናይ ብሬን ሜክኣፕ ከይተረፈሲ ይቕይሮ እዩ ክበሃል ሲ ሰሚዐ ኣለኹ። So go ahead and give us more. Okay, so ናይቲ overwhelmed ከም ዝበልናዮ everything እቲ ናይ ናትና ዋላ እቲ ናይ brain chemicals or ናይ brain ተኣሽሙታት ኩሉ ቸንጅ እዩ ዝኸውን፣ right? ይቕየር እዩ። Okay, ኩሉ ግዜ እንታይ ኢና ኣብ ናይ survivor mode ወይ ከዓ እዚኣ ክሓልፋ ናይ ምሕላፍ ጥራሕ ናይ ምሕላፍ ወይ ከዓ ኩሉ ግዜ ገለ ክመፀኒ እዩ። I feel like ከምኡ ኢና ዘለና ሕጂ ኸ ኣብ society ከምኡ ኢና ዘለና ወይ ድኾነ ነገር ሲ ዋላ እስኻ መፂኻ እንድሕር ትዛረበኒ ኣለኻ እንታይ እዩ ደሊኻ ባይ ከምዚ paranoid, very paranoid ተኣሽሙ። ዝኾነ ሰብ እንድሕር መፂ ኦ እንታይ ይደሊ or ወላ ዝኾነ ሰብ "ሄይ መድሃኒትካ ዶ ክበካ ወይ what's going on? ካበይ እዩ እዚ ብድሕረይ መፂ ዲ ከብለኒ ገለ?" You see, because that changed our, because our perspective እቲ ናትና ኣረኣእያና completely ተቢሉ እዩ። It's different ተቐይሩ እዩ። Okay, ዝኾነ ሰብ ዋላ ክሕግዘካ ኢልካ ዋላ ሰላም ኢልካ ከማን ዋ እንታይ እዩ ደልዩ ደኣ ገለ ነገር ትብል። Why? Because there's some paranoid thinking. You think everybody is out to get you. True. When you're trauma ክትብል ከለኻ you think everybody is to get you. ኩሉ ግዜ ከዓኒ ኣብ survivor mode ኢኻ። ከምዚ ንክትሓልፍ ጥራሕ ዝኾነ ነገር ኣው ክመፀኒ ገለ እሞ ንክሓልፍ ከምዚ ሓሊፍካዮ ንዕኡ ተኣሽሙ ክትገብር ዘይትኽእል። But in reality ከዓኒ ኣብ reality you really are living. I don't know if you're doing the living, you know what I mean? You're just existing, you could say. You're just existing, but I don't know if you really understand ማለት እዩ ተኣሽሙ if you're intentionally living. You see what I mean? Intentionally life ናትካ ተኣሽሙ ጌርካዮ ዲኻ ትኸይድ ዘለኻ ወይስ just exist ኢኻ ትገብር ዘለኻ? እዚ ከይመፀኒ እዚ ከይመፀኒ ኩሉ ግዜ ሲ ኣብ እንታይ እዩ ዝበሃል፣ I don't know ብትግርኛ እንታይ ዝበሃል፣ ኩሉ ግዜ you're always running, on the run kind of, right? True. ዋላ ኩሉ ሓሊፍካዮ መፀኻ ከለኻ ሲ you're always on the run, you see? ብትግርኛ ብዙሕ እስኻ ተብሎ ትኽእል ኢኻ። ያ ትጠራጠር ትብል ብኩሉ ነገር ማለት እዩ። ከምዚ ዝበልናዮ ናይ self confidence ከዓኒ። And for me እንታይ የሕዝነኒ መሲልካ፣ እዚ ኩሉ እንድሕር ሓሊፍካዮ ሲ okay መጀመርያ ከዓኒ ዕላማ እንድሕር ኣለካ ዝኾነ ነገር ኣብ ሕማቕ ዋላ ብሕማቕ ሰብ ክትሓልፎ ይትኽእል ኢኻ ድበለካ ሰብ ክትሓልፎ ኢኻ፣ right? Because ዕላማ ስለ ዘለካ። No ከምዚ ክትብለኒ ትኽእል ኢኻ but ዕላማ ኣለኒ so ክኸዶ እየ። It doesn't matter እንታይ ጥሒስካ ገለ ትሓልፎ። ግን then what happens is you're stuck now. Wait a minute, why are you stuck? እዚ ኩሉ ሓሊፍካዮ እዚ ኩሉ ተኣሽሙ you're stuck. All right, there's no ዕላማ anymore. There's no ዕላማ because ዕላማ ተለካ ኩሉ ግዜ ዋላ it doesn't matter ገለ መፅእ ኣሎ ዋላ ተበልኻ ኩሉ ግዜ እንታይ ትገብር? You're always going ናብቲ ዕላማ። ግን እንድሕር ተኣሽሙ ኮንካ ካብኡ ቢልካ you're more paranoid and then there's no ዕላማ, more like there's no meaning. Meaning ሲ የብልካን ዋላ ኣነ መን እየ መን እየ ኣነ? Okay እዚ ኩሉ ሓሊፈስ and that's ናይ ትራማ ከዓኒ the main thing ናይ ትራማ ክትሓልፎ እንድሕር ክትኽእል ኮንካ you have to make a meaning out of it. እቲ ዝሓለፍካዮ ኣይኮንካን፣ እቲ ፀገም ኣይኮንካን፣ still ወዲ ሰብ ኢኻ። ነቲ ዝሓለፍካዮ ሽግር ከዓኒ you have to make a meaning ወይ ብትግርኛ እንታይ you have to ሓግዘኒ ብትግርኛ you have to make a meaning out of it. Yeah, ትርጉም። You have to ትርጉም ሲ ካብኡ ትርጉም ክተብል ኣለካ። ስለምንታይ ሓሊፈዮ? Everything happens for a reason, right? ብምኽንያት ኣለዎ ዋይ ኩሉ ነገር ሓልፎ። ኩሉ ግዜ እንታይ ይብል ብድኾነ እንድሕር ሓሊፍካ remember ገሊኦም ኣለዉ እሱ ሓለፍዎ ዝተረፉ። It doesn't matter ኣበይ እዩ። Okay, You have to make a meaning. Meaning እንድሕር ዘይገበርካላ, you're gonna be stuck. There's no way, there's no short, I know እስኻ ትፈልጦ ኢኻ ታሽሙ short መንገዲ ኻ የለን። Okay, በዚ ክትከይድ በዚ ክትከይድ self medicate ጌርካ ነብሰ ፍወሳ ተሰቲኻ ዶ ተቢልካ ዶ ናብ ዝተኸይድካ ጣልዕ ገለ መለ መብዛሕትኡ ግዜ ከዓ ናብኡ እዩ ሰብ ድኸይድ። እና ኣይፈልጥዎን እዮም ከማን ኣይንፈልጠና መብዛሕትኡ ግዜ ነቲ ድሕግ ትርጉም። Thank you ራሄል። ትርጉም ክነብለሉ ኣለና፣ እቲ ትርጉም ክንረኽቦ ኣለና ኣብቲ ናትና experience ማለት እዩ። እንድሕር ከምኡ ዘይገበርና ኣብ ኣስታ ኮይና ሙሉእ ዕድሜና። And ሓደ ሰብ ድሓተቶ ነይሩ, by the way, እዚኣ ክሓታ ደለ፣ can trauma be inherited? For me ዘፅናዕክዎ ማለት እዩ, in a way it can. Now especially more ከተፅንዖ ከነፅንዕ ንኽእል ኢና more. And let me tell you, I'm comfortable with saying whatever ኣነ ማለት እዩ። The Bible ከምዚ ኩሉ ግዜ ድብለኩም መፅሓፍ ቅዱስ always ይነግረና, right? The spirit of hate, the spirit, whatever spirit it is, yes, you believe ይሓልፍ እዩ, right? The spirit, any spirit, the same thing. Science ወይ psychology ከዓ ሕጂ እንታይ ይብልዎ ኩሉ ግዜ behavior ኢና ንብሎ ምሽ? Behavior ትምሃሮ ኢኻ, right? ሕጂ ከዓ እንታይ ይገብሩ ኣለኹ እንታይ ይገብሩ ኣለዉ እንታይ they can actually prove ናትና prove ክገብርዎ ይኽእሉ እዮም ሕጂ ማለት እዩ። እቲ ሓንጎልና ናትና makeup change different እዩ ዝኸውን። Okay, not only that, እንድሕር ሕጂ ንሕና ንዕኡ process እንድሕር ደይገበርናዮ እቲ ትርጉም እንድሕር ደይረኸብናዮ እቲ trauma, yes, ካባኻ ንደቅኻ ንደቂ ደቅኻን ክኸይድ ይኽእል እዩ። It's like a curse, you know, curse. The Bible tells us that the same thing. It has symptoms. The trauma symptoms, call it curse, call it whatever you want to call it, but እሱ ናብ ደቅኻን ደቂ ደቅኻን ክኸውን ይኽእል እዩ። ቅድሚ ሕጂ ናይ trauma ኢለ ዝተዛረብኩሉ ከዓኒ example ሂበ ነይረ። They can actually prove it now. It's not Bible said ገለ ዘይኮነ ናይዚኦም ናይ Holocaust ዝሓለፉ ኩሎም ኣቢሎሞ ከመይ ገይሮሞ ንኩሎም ነቲኦም ደቂ ደቆም ዋላ ነቶም ደቂ ተኣሽሞም ዝነበሩ ሲ ኣቢሎሞ ማለት እዩ። ንኩሎም study ገይሮም ሕጂ ተራእይዎም ሲ እቶም ደቂ ደቆም ሲ ናይቲ ናይ trauma symptom ንብሎ ዘለና ብከምኡ ተኣሽሙ ይገብሩ ነይሮም። እንታይ እዮም ኮይኖም ዋላ እቶም ደቂ ደቆም ንባዕሎም ኣይፈልጥዎን እዮም ነይሮም። ስለምንታይ እዩ depression ዝኾኑ ዘለዉ ገለ ዝኾኑ ዘለዉ ኩሉ ነገር ሽዑ እንታይ ናብ third generation ገለ ምስ ከዱ እንታይ ረኺቦም? Wait a minute, ናይዚኦም ኣባሓጎኦም ዓባዮም ኣብ Holocaust ኣቢላ። Wait a minute, ከምዚ ከምዚ ኩሉ ገይሮም trace ገይሮሞ። Then yes, እንድሕር process ዘይገበርካዮ, yes, ናብ ደቅኻን ደቂ ደቅኻን ክኸይድ እዩ። So they can actually prove this now. So, and that's the thing. ኣነ information ክረክብ ከለኹ I'm like, yes, it's actually proof ኣለዎ። So ኩሉ ነገር ሲ yes, it can be in that way ማለት እዩ። ብከምኡ እንድሕር ኣቢልናዮ, yes, ክሓልፍ ይኽእል እዩ። ዝኾነ ነገር ከ እንታይ ኣነ እንድሕር እቲ ፀገም ኣብ ነብሰይ ደሎ እንድሕር እቲ meaning ዘይፈለጥኮ ከም ዝበልናዮ ሲ, of course እቲ ረኣእያይ ንዓተይ እንድሕር ደይቀየርክዎ ከም ዝበልናዮ transform እንድሕር ደይገበርናዮ ናብ healthy ናብ መን ክኸይድ እዩ? Of course ናብ ደቀይ ክኸይድ እዩ because ብከምኡ እየ ክምህሮም። ኣብ ንሕና እንዲና ንደቅና መጀመርያ መምሃርኦም መን ኢና? ንሕና ኢና ምሽ? So ንደቀይ እንታይ ክብሎም እየ? ኦ ሕጂ ምሳኻ እንድሕር ኣቢለ no no ሳምሶም ሕማቕ እዩ፣ ሳምሶም ሕማቕ እዩ, right? ዋላ ሪኦምኻ ደይፈልጡ ደይበሉኻ ሳምሶም ሕማቕ እዩ፣ ሳምሶም ሕማቕ እዩ። You see what I mean? Because ናትና ብናትና ስለ ንምህሮም ንሕና ኢና መምህሮም ስለ ንኾንና ንሕና ኣብኡ ከየበልና ከለና ናብ ደቅና ከየበሎ ከሎ ንሕና ክንብሎ ኣለና ማለት እዩ፣ ክንሰርሖ ኣለና፣ ክነብሎ ኣለና። How do you process it? Thank you. How do you process it ኢሎም ኣቢሎም ማለት እዩ። Do you want to go with that or do you want me? Yeah, we'll come to that. ናብታ process ቅድሚ ምባልና። ክፅሕፈ እሞ ኣብዚ ክፅሕፈ። Yeah. I think that's the main thing ክንዛረበሉ ደሊና ዘለና። How do you process it? Because ኩሉ ኣቢልና that's very important ክንዛረበሉ ደሊና። There is one truth about trauma. Yes. ከምዚ trauma ዝበሃል ሲ ኣብ ርእስኻ ስለ ዝበፅሓካ ወይ ድማ ኣብ ርእስኻ ስለ ዝኾነ ጥራይ ዘይኮነሲ ኣብ ካልኦት ክኸውን ስለ ዝረኣኻዮ ወይ እውን ናይ ካልኦት traumatic events እውን ስለ ዝሰማዕካዮ ሲ እዚ secondary trauma ንብሎ ማለት እዩ። ኣባኻ እውን ክበፅሕ it doesn't mean ንስኻ ጥራሕ ሲ ክትሓልፍ። Trauma ዝበሃል ኣብ ሂወትካ እዚ ንብሎ ዘለና መጉዳእቲ መቁሰልቲ ዝበሃል ሲ ኣባኻ ክኸውን ሲ እቲ ንብሎ ዘለና እቲ ፍጻሜ እቲ ክውንነት ሲ ኣባኻ ክበጽሕ ኣለዎ ማለት ጥራሕ ሲ ይኮነን። Trauma could happen ኣብ ሰባት ክኸውን፣ ሰባት ትራውማታይዝድ ክኾኑ ስለ ዝረኣኻዮም ካብቲ ትራውማታይዝድ ምዃኖም ዝተላዕለ ንስኻ እውን ትራውማታይዝድ ክትከውን ትኽእል ኢኻ። ወይ ድማ ዘይነበርካ ክነስኻ ግን ሰባት ናቶም ትራውማ ዝሓለፎ ትራውማ ከዕልሉኻ ከለዉ ካብቲ ዕላል ዝተላዕለ እውን ንስኻ ትራውማታይዝድ ክትከውን ትኽእል ኢኻ፣ which is እቲ ሰከንደሪ ትራውማ ንብሎ። In that way ከም ዝበልክዮ ትራውማ እወ ክመሓላለፍ ይኽእል እዩ። ከምዚ ዝገለፅክዮ ናይ ትራውማ ኢፌክት እቲ ቀንዲስ እቲ ቴሮር ዝብልዎ እቲ ፍርሒ፣ እቲ ሳስፒሽስ ምዃን፣ እቲ ተጠራጣሪ ምዃን፣ ኩሉ ግዜ looking over your shoulder ዝብልዎ ምሻሎ፣ ከምዚ ኩሉ ግዜ ምይፅ ምይፅ እንዳበልካ መፀኒ ጎበጠኒ ኣጥፋኣኒ ገለ ዝብል ሓሳብ ኩሉ ግዜ ኣብቲ ርእስኻ ስለ ዘሎ፣ እዚ ከምዚ ዝበለ ሓሳብ ከዓ እንተዘይተኣልዩ፣ which is properly treat እንተዘይጌርናዮ ሲ ካባኻ ሓሊፉ ናብ ደቅኻ ክኸይድ ይኽእል እዩ። ቲፒካል ኤግዛምፕል ሲ እንታይ ክኸውን ይኽእል? Let's say እንተ ደኣ ሓደ፣ let's say ኣቦኻ እንተ ደኣ ብዝተፈላለየ ምክንያት እንተ ደኣ በዕሩኽቱ እንተ ደኣ ተጠሊሙ ንበሎ፣ ካብቲ ምጥላም፣ let's say ምስኦም ሓደ ቢዝነስ ክገብር ጀሚሩ and then ንሱ ብዘይተፀበዮ ግዜ ብዘይሓሰቦ ግዜ ምስ ጠለምዎ ሲ ካብቲ ዝጠለምዎ ዝተላዕለ ሲ he could be hurt፣ ምሽ ሓቂ? ትራውማታይዝድ ሲ ክኸውን ይኽእል እዩ። And then ካብቲ ትራውማ ዝተላዕለ ሲ እቲ ትራስት ዝበሃል፣ እቲ ምእማን ዝበሃል ኮምፕሊትሊ ካብ ኣቦኻ ሲ ኢሮድድ ክኸውን ይኽእል እዩ። ሽዑ ኣቦኻ ሲ ብዛዕባ ዝኾነ ነገር ሲ ዘይኣምን ሰብ፣ ተጠራጣሪ ሰብ ክኸውን ይኽእል እዩ። ከም ዝበልክዮ ሽዑ ንደቁ ዘሕልፈሎም ነገር ተሃልዩ ትራስት ምግባር ደይኮነ ሲ ተጠራጣሪ ምዃን ወይ ድማ ትራስት ክትገብር ትፅገም ሰብ እንዳኾንካ ኢኻ ትኸይድ። At the same time ከዓ ትራውማ ከዓ ሓደ ሰብ ትራውማታይዝድ ምስ ኮነ ኣብ ውሽጡ ዘሪቑ ደኣቱ ፍርሒ ኣሎ፣ ቴሮር። ሽዑ ዝሪኦ ዘበለ ኩሉ፣ ዝገጥሞ ወይ ድማ ዝሓልፎ ዘበለ ኩሉ ዘሰንብዶ እዩ ዝኸውን። ከምዚ ዝኾነ ኢቭን ከማን ንምሳሌ ኣብ ላይፍ ሲ ክንምዕብል ተኮይንና ምሽ ሄልዚ ዝኾነ ሪስክ ክንወስድ ኣለና። እዚ ቲፒካል ናይ ህዝብና ተመክሮ እዩ። ሕጂ ንሕና ዋላ ሄልዚ ዝኾነ ሪስክ እውን ኣይንወስድን ኢና። ስለምንታይ ተዳ ኢልና ካብቲ ትራውማታይዝድ ዝኾንናዮ ዝተላዕለ we have this fear. Sometimes we don't know what it is, but it is fear. ፍርሒ ዝበሃል ሲ ኣብ ውሽጥና ኣትዩ ኣሎ። ኢቨን ሳምታይምስ ከማን ንዝተረዳእና ትሩዝ ከማን ደው ከይንብል ዝገብረና ነገር ተሃልዩ ፊር ዝበሃል ኣለና። ሕጂ ዝበልናዮ ብፍላይ እዚ ትራውማ ዝበሃል ኣባኻ ዝነበረ ምትእምማን፣ which is እቲ ኮንፊደንስ እንብሎ፣ is completely ይብሕጉጎ እዩ፣ ኢሮድ ይገብሮ እዩ። ኣባኻ ዝነበረ ትብዓት is completely ንዕኡ ባሕጒጉ ንዕኡ ኢሮድ ገይሩ ፍርሒ ዝበሃል ኣብ ውሽጥኻ ክትኣቱ ይገብሮ። ኩሉ ግዜስ ብፍርሒ ከም ትነብር እዩ ዝገብረካ። ኢቨን ዋላ ምስ ደቀስካ ከይተረፈ ኣብ ሕልምኻ እዚ ናይትሜርስ ንብሎ ማለት እዩ፣ ወይ ድማ ካብኡ ሓሊፉ እውን ብዛዕባ ፖስት ትራውማቲክ ሲንድሮም ክንዛረብ ተደኣ ኮይና እቲ ፍላሽባክ ዝበሃል እውን ሕጂ ከምዚ እቲ ትራስት ዝበሃል ሲ ከምዚ that's why እኮ we don't build healthy ዝኾነ ሪሌሽንሽፕ ክንገብር እንፅገም እኮ፣ ወይ ድማ ሓደ ሄልዚ ዝኾነ ኮሚኒቲ፣ ምሽ ኮሚኒቲ ምሽ ኣብ ናይ ሓደ ሰብ ጥዕና፣ ኣብ ናይ ሓደ ሰብ ምዕባለ ሲ ኮሚኒቲ ሲ it always has a big role to play. When it comes ኣብ ናህና ሕብረተሰብ ግን ኣብ ዝኸድካዮ ሲ ሄልዚ ዝኾነ ክስታይ የብልናን፣ ሄልዚ ዝኾነ ኮሚኒቲ የብልናን። The main reason እንታይ እዩ? The main reason እንታይ እዩ? It is we don't trust. ትራስት ዝበሃል ሲ ካባና ሲ it was completely eroded. ከም ዝበልክዮ ከዓኒ ኩሉ ግዜ ከዓ ኣብ ናይ ሳርቫይቫል ሞድ ስለ ንነብር ሓደ ሰብ ክመፀና ከሎ is he my friend or is he my enemy? ክቐትለኒ ድዩ ዝመፅእ ዘሎ ወይሲ ከልምዓኒ ክሕግዘኒ እዩ ዝመፅእ ዘሎ? ክቐትለኒ ዝመፅእ ተዳሃልዩ ከሉ ከይቀተለኒ ክቐትሎ ኣለኒ። Instead of negotiating, instead of ኮፍ ኢልካ ጉዳይካ ክንዲ ክስታይ ትገብር፣ ኖ ኖ ከይቀደመኒ ክቅድሞ ኣለኒ፣ I have to kill him. ክሕግዘኒ ዝመፅእ ተደኣ ኮይኑ ከዓሲ እንታይ ደልዩ ክሕግዘኒ ዝመፅእ ዘሎ? What does he want? እቲ ከም ዝበልክዮ እቲ ፓራኖያ ዝበሃል፣ እቲ ፍርሓት ዝበሃል፣ እቲ ዘይምትእምማን ዝበሃል which is ኣብዚ ናህና ሕብረተሰብ ብፍሉይ ንሪኦ ማለት እዩ። So to answer, to go back to the question, ይሓልፍ ድዩ ትራማ? Yes, if we don't። እቲ ኣባና ዝኾነ ትራማ ሲ፣ and that's the scary part actually፣ እቲ ኣባና ዝኾነ ትራማ እንተ ደኣ ብዝኽባእ እንተ ደኣ ትሪት ተዘይጌርናዮ፣ yes, it could pass to my wife, it could pass to my ናብ ደቀይ፣ it could pass to my ኣብ ከባቢ ምስ ዘለዉ ሰባት ሲ ክሓልፍ ሲ ይኽእል እዩ። And that's why ከዓ ከምዚ ምቹእ ዘይኮነ environment for relationship፣ ምቹእ ዘይኮነ environment for community ዝህልወና ከዓ ካብኡ ዝተላዕለ እዩ። ስለዚ we have to really, really be aware ብዛዕባ እዚ ትራማ ዝበሃል ሲ። ናይ ብሓቂ ኣዌር ኮይና ሲ፣ ከምቲ ዝበልክዮ ሲ፣ ንዕኡ ዲል ንምግባር ወይ ከዓ ናብቲ ናይ state of recovery ንብሎ፣ ናብቲ መሳልል ሕውየት ሲ ኢንቴንሽናሊ ክንኣቱ ኣለና ወይ ድማ ክንከይድ ኣለና ኢለስ ይሓስብ። ብጣዕሚ። ከምዚ ዝበልካዮ ናይ ውልቀ ሰብ ቾይስ ወይ ተኣሽም እንዲ፣ ኩሉ ግዜ ባዕልኻ ክትብል ኣለካ ነዛ ነብሰይሲ ክሕክማ። መጀመርያ ከዋላ ኣነ ክሕክመካ መፅአሲ ባዕልኻ ክሕከም ኣለኒ ኢልካ ተደይብልካ፣ ኦፕን ተደይኮንካ፣ ክፉት ተደይኮንካ ነቲ ሓገዝ ዝወሃበካ ደሎ። ከም ዝበልኮ ኣብ ኩሉ ናይ ሎምሲ because of technology ኣብ ኩሉ ነገር እዩ ደሎ። ግን እቲ ትሰምዖ ዘለኻን እቲ ተብሎ ዘለኻን ንዓኻ ኢንተንሽናሊ ንዕኡ ደሊኻ ዲኻ ትኸዶ ዘለኻ? ነቲ ትራማ ደለኒ ትብሎ ዘለኻ ንዕኡ ድሕክም ዲኻ ትደሊ ዘለኻ፣ ወይስ ነቲ ናይ ፊር ቤስ፣ ብፊር, you know what I mean, fear based decisions፣ ኩሉ ነገራት ትገብሮሲ ብፊር ቤስድ እዩ ዋላስ እንታይ? መጀመርያ ከምኡ ኢልና ከነብል ኣለና ማለት እዩ። ከምኡ ከዓኒ እቲ ኮሚኒቲ ንብሎ ዘለና ከዓኒ ሲምስ ናትና ኮሚኒቲ፣ እዚ ሕብረተሰብና ካብ ብሓንሳብ ምዃንሲ ከምዚ ዲቫይድድ ኮይኑ እዩ ዘሎ ይስማዓኒ ማለት እዩ ብዝኾነ ነገራት። ከማና ከዓሲ ዲቫይድድ እንድሕር ኮንካ ከዓ ወላ ሓንቲ ከተስልጥ ኣይትኽእልን ኢኻ። ወላ ሓንቲ። ነንበይንኻ ኮንካ ኢኻ ሳፈር ትኸውን እምበረይ ወላ ሓንቲ። ከምዚ ድበልካዮ ኣነ ንስኻን ከዓኒ we put our differences aside፣ ኣብ ሚድናዮ እቲ ናትና ተኣሽሙ፣ we respect each other፣ ክልቴና ሪስፔክት ንገብር ኢና። እቲ ናትና ድፈላልየና ከዓኒ ከም ሂመን ነገር just ወድን ጓልን ከም ሂመን ነገር ኩሉ ነገር ዝተፈላለየ ክህልወና ሲ ናይ ግድን እዩ። ንዕኡ ኣቐሚጥና ከዓኒ ብሓደ እስከ ንስራሕ፣ ብሓደ ንስራሕ ከምዚ ማለት እዩ። ከምዚ ዝበልኮ ኩሉ ግዜ ከዓ ንፅቡቕ ነገር እንድሕር ተበጊስና፣ ኩሉ ግዜ ካልኦት ከዓ ከምኡ ላይክ ማይንድድ ከማኻ ድሓስቡ እንድሕር ኣለዉ ክንሰርሕ ኣለና። Because ናይ ሓደ ሰብ ስራሕ ኣይኮነን። This is, it takes a village ይብሉ። It takes ሓደ ዓዲ እዩ ዝወስድ። So ሓደ ሰብ ክገብሮ ዝኽእል ኣይኮነን ሓደ ሰብ ክገብሮ። So ኩሉና ብሓደ ኮይና፣ እዚ ከዓ ከም ዝብለኩም ኩሉ ግዜ ፃውዒት ይህብ ነቶም ክትሕግዙ ትደልዩ፣ እቲ ናትኩም ዲፍረንስስ ወይ እቲ ናትኩም ድፈላልየኩም ካባይ ዲ ካብ ኩልኩም ኣቐሚጥኩም እሱ ክትሕግዙ፣ ናይ ምሕጋዝ እንድሕር ተኣሽሙለኩም፣ ኩሉ ግዜ ኣነ ይብል ክንሕግዝ ተኣሽሙ፣ ኩልና ደው ኢልና ብሓንሳብ ክንሕግዝ እንዳተማሃርናን እንዳመሃርናን ማለት እዩ። ኣነ ከዓ that's what I appreciate ብናትካ ማለት እዩ። ኩሉ ግዜ እቲ ሕብረተሰብ ከም ዝድበልናዮ ከዓኒ እቲ ሕብረተሰብ ወይ ኮሚኒቲ፣ ዲፍረንት ኮሚኒቲ እዩ ዘሎ፣ ዝተፈላለየ ኮሚኒቲ ኣሎ ከምዚ ዝበልናዮ ማለት እዩ። ኣብኡ ከዓኒ it doesn't matter እንታይ ዓይነት ኮሚኒቲ ትኸይድ ወይ ኣለውኻ፣ doesn't really ኣየገድስን እሱ። ግን ኮሚኒቲ of course ኮሚኒቲ የድልዮ እዩ ንወዲ ሰብ ማለት እዩ። It could be ቁሩብ ግሩፕ ክኸውን ይኽእል እዩ፣ it could be ብዙሕ ተኣሽሙ ናይ ድበዝሐ፣ ከምዚ ንፈልጦ ናይ ድበዛሕካ ኣይኮነን ናይ ድበዛሕካ። Sometimes ብዙሓት ከለካ ሓደ ሰብ በይኑ ኮይኑ ከብሎ ክእል እዩ። And that's ናይ ትራማ ከዓኒ ኩሉ ግዜ በይንኻ ኮይኑ ይስምዓካ ኩሉ ግዜ። ስለምንታይ? ኣብ ውሽጥኻ በይንኻ ኢኻ ዘለኻ፣ ንበይንኻ ኢኻ እቲ ተኣሽሙ ትኸዶ ዘለኻ ማለት እዩ። ከምኡ ንኸይከውን ከዓ ኢልና ብሓደ መፂና ክንዛረበሉን ዲስካስ ክንገብረሉን ኣለና። እዚ ከዓኒ ናምበር ዋን ኣነ ንብሎ ማለት እዩ። ከምዚ ንዓኻ ኢለካ መዓሴ ከም ዝብለካ፣ ኣነሲ እንድሕር መጀመርያ ኣብ ናትና ሕብረተሰብ ማለት እዩ፣ ሰብ መፂኡ ተሃሰ እየ ክብለካ that's ዓብይ ነገር እዩ ማለት እዩ። Let's just go back, let's go back፣ ንመለስ ናብታ ሓንቲ ሰበይቲ ሲ ተሃሰ or how do ተገሲሰ ሬፕ ገይረ ኢላ፣ okay, I was raped እንድሕር ኢላትካ፣ okay, and this is not only ኣብ ዓድና ጥራሕ ኣይኮነን፣ ኣብ ኩሉ፣ even ኣብ ኣሜሪካ ማዕቢሉ ተባሂሉ ኣሜሪካ ማለት እዩ። ዋላ ኣብዚ ሓንቲ ሓፍትኻ እንድሕር ተገሲሰ ኢላ መፅያትካ ሲ መጀመርያ ክትፈልጥ ኣለካ። ሰብ ሲ ተገሲሰ ኢላ ክትመፅእካስ do you know እንታይ what it takes? እታ ሰብ እቲኣ መፅአ ተገሲሰ ክትብል ሲ oh my God, it takes ብዙሕ። It doesn't matter. ኣነሲ I don't have to be, how do you say, ክግሰስ ተገሲሰ ደይኮነስ I don't have to get raped to understand that ማለት እዩ። Okay, somebody መፅኡ እንድሕር ተገሲሰ ነረ ከምዚ ኢለ እንድሕር ኢልካ፣ መብዛሕትኡ ግዜ not only ብዓድና ኣብ ኩሉ እንታይ ይበሃል ጓል ኣንስተይቲ ስለምንታይ ዳ ሒዛቶ ስቕ ኢላ፣ ስለምንታይ ደ ተዛረበት? Okay, እዚ እንታይ ደይምርዳእ እዩ ምሽ? እንድሕር በቲ ትራማ ንዛረብ ኣለና፣ እቲ ናይ ኣእምራዊ ስምዒታውን ማህሰይቲ እንድሕር ንዛረብ ኣለና፣ that's what makes it trauma, because መብዛሕትኡ ግዜ shame ኣሎ። Okay, ሕፍረት፣ ሓግዘኒ እቲ ትግርኛ ክብለኒ። Anyway, እቲ shame ኣሎ, right? እቲ self doubt ኣሎ። You feel powerless. Literally, your power was taken. እቲ ናትካ power or ዓቕሚ ኩሉ ነገር ሲ ተወሲዱ እዩ, right? I mean, literally እንድሕር ሰብ ገሲስካ ሲ እቲ ናትካ power እዩ ዝወስደ ዘሎ። ኩሉ ግዜ እንዶ ኣብ ሕብረተሰብናስ ኣብ ኩሉ ማለት እዩ። So ጓል ኣንስተይቲ or ወዲ ተባዕታይ doesn't matter፣ መፂኡ እንድሕር ንዓና ከምኡ ይብለና ኣሎ፣ it doesn't matter። መጀመርያ ክንብሎ ዘለና okay፣ እንታይ ክሕግዝ ና? Oh no፣ እስኺ ከምዚ ኢልኪ ተኣሽሙ or እስኻ ከምዚ ኢልካ ከመይ ጌርኪ 10 ዓመት ዝኾነ ሕጂ ደይበልኪ ገለ መለ። It takes, what you need to know is ክርድኣና ኣለዎ። እንታይ መሲልክም፣ 10 ዓመት ከመይ ጌራ እዛ ሰብ እዚኣ ሒዛቶ ስቕ ኢላ? Okay, 50 ዓመት፣ 4 ዓመት እዛ ሰበይቲ ከመይ ጌራ ሒዛቶ or እዚ ሰብኣይ እንታይ ዓይነት ኣእምሮ፣ ኣብ ኣእምሮስ እንታይ ዓይነት በሰላ ኸ ነይሩ ክንብል ኣለና ማለት እዩ ክንጅምር ማለት እዩ። Okay, እዚ ሰብ እዚ እንድሕር መፂና ከዓኒ it doesn't matter በየን ወገናት እዩ፣ ከም ዝበልኩ በየን ወገናት እዩ። ናይ እዚታት ናይ ፖለቲካ ኣይኮነ፣ ናይ religion ናይ ሃይማኖት ኣይኮነ፣ ናይ ገለ ኣይኮነ። This is ናይ human፣ ከም ዝበልና ናይ ወዲ ሰብ ተኣሽሙ እዩ። Okay, so ሰብ እንድሕር ከምኡ ኢላ መፅያትና ሲ ኩሉ ግዜ okay፣ ኣነስ እንታይ ክሕግዝ? Okay, ኩሉ ግዜ ከዓኒ give her the power back. Remember, power ናታ ተወሲዱ እዩ። ኦረ oh ከምዚ ግበሪ ገለ ደይኮነ፣ okay, what can I do to help you? እንታይ ክገብር ክሕግዘኪ? Okay, ኣነ I might not understand because I'm not gonna understand anyway. ኣነ እንድሕር ከምኡ ደይኮነን ከምኡስ ክርድኣኒ ይክእልኒ፣ you know what I mean? ከምሳ ትብሎ ደላ ግን as a human being, remember, pain is pain. It doesn't matter ብኸመይ ገይሩ መፅኡ፣ ቃንዛ ቃንዛ እዩ። So እዛ ሰብ እዚኣ ናይ ኣእምሮ ቃንዛ እንተኣሽሙ ክንደይ ዓመታት special እንድሕር ሒዛቶላ፣ okay፣ ከመይ ገይረ ክሕግዘኪ? Even sometimes I'm like, what? 20 ዓመት፣ 40 ዓመት፣ 3 ዓመት ሒዛቶ ከመይ ገይራ? No, that's none of your business. That's none of my business. What I need to know is ከመይ ገይራ ሒዛቶ እዛ ሰብ እዚኣስ፣ ክንደይ actually ዓቕልን strong ን ክንደይ ኣብ ኣእምሮኣሲ ሒዛ ትብል ነይራ እኳ። ሕጂ ግን ክትዛረበሉ ኩሉ ግዜ ከዓኒ እቲ ሰብ ክዛረበሉ ክጅምር ከሎ ውሽና ስቕ በሊ ገለ ክንብል እትና፣ especially ኣብዚ ግዜ እዚ ማለት እዩ። Okay, ነቲ community ደብለና እሱ ኢና ከዓ ንደሊ ዘለና። ሰብ እንድሕር ክመፅእ ደሊ ክዛረበሉ ድሕር ኮይኑሲ we have to have safe space, okay? And that's why ከምቲ ተኣሽም ደበልኮ እዚ ብቀዳማይ ደኸፈትኮ ሓበሻ safe space ትብል። We have to have safe space ክህልወካ ኣለዎ መጀመርያ ድሕር ክትዛረብ ደሊኻ, right? እዚ ገለ ክብለኒ፣ እዚ ገለ ክብለኒ ደይኮነ፣ okay, let me talk about it ክዛረበሉ፣ actually open ከይነ ክዛረበሉስ there has to be ሓደ safe space ማለት እዩ። Okay, so ከምኡ ከዓኒ ኣብ ኩሉ ናትና ኣብ ገዛና safe space ክህልወና ኣለዎ፣ ኣብ ኩሉ ነገር ማለት እዩ፣ ኣብ family ና፣ ኣብ ስራሕና ኩሉ። ኣብዚ ዓዲ ሕጂ ኩሉ ግዜ ኣብ ስራሕካ ኣብ ኩሉ ነገር እሱ ተኣሽሙ ተቢልካ እዩ, right? ከምኡ ከዓኒ ኣብ community ናትና we have to have ከምኡ ከዓ ክህልወና ኣለዎ ማለት እዩ። ስለምንታይ it doesn't matter ክንደይ ዝተፈላለና ክንከውን ንኽእል ኢና፣ ግን pain is pain, okay? ቃንዛ ቃንዛ እዩ። ኩሉ ነገር ብከምኡ it doesn't have to be ወዲ ሰበይቲ፣ you don't have to be ሰበይቲ። እስኻሲ ሰበይቲ ጥራሕ ኣይኮነትን ቃንዛ ዝርዳእ፣ ሰብኣይ እውን ቃንዛ ይርድኦ እዩ። ኣዴኻ ሰበይቲ እያ፣ ሰበይትኻ ሰበይቲ እያ፣ ደቅኻ፣ ጓልካ ንኣሽቱ ኣዋልድ እየን። So ይርዳእካ እዩ ማለት እዩ። We have to make a choice, okay? ኩልና ብሓደ ኮይና okay፣ እዚስ ከመይ ጌርና ክንብድሆ ኣለና ኢልና ክንትስእ ኣለና ማለት እዩ። I think እሱ እዩ ድጎድለና ደሎ ማለት እዩ ኣነ I would say። መብዛሕትኡ ግዜ ሕጂ ከምዚ ብቀዳማይ ቁሩብ ተዛሪብናሉ ነርና፣ it seems to me ሕጂ ኣነ ድረኣየኒ ማለት እዩ፣ ኣነ ኩሉ ግዜ ድረኣየኒ እየ ትዛረብ፣ it seems ኣብዚ ሕጂ ግዜ divided እቲኦም ናይ ቤተክርስትያን በይኖም፣ በቲ ድርአ እቶም ቤተክርስትያን በይኖም፣ እቲኦም ናይ ፖለቲካ በይኖም። What about what we have to come together? As a human being ሓደ ክንመፅእ ኣለና። It doesn't matter በዚ ዲኻ በዚኻ፣ ኩልና ንሓልፎ ዘለና እዚ፣ right? ንሓልፎ ዘለና እዚ ብሓደ መፂና እንድሕር ዘይበልናዮ መን ወር ጠፊእና ኢና ማለት እዩ። ጠፊእና ንሕና ጥራሕ ደይጠፋእናስ ደቅና ደቂ ደቅና ጠፊኦም ማለት እዩ። Okay፣ እሱ ከምኡ ኣነ ኩሉ ግዜ ድብለኒ ማለት እዩ፣ ንሕጂ ጥራሕ ደይኮነስ ንደቅና ንደቂ ደቅና ኢልና ክንሓስብ ኣለና። እና ንሕጂ ጥራሕ ከምዚኣ ተሰሚዓትኒ ሆ ንብል and then, you know what I mean? So ከምኡ ኢልና ክነብል ኣለና ማለት እዩ። I remember ትማሊ ከነዕልል ከለና ሲ ሓደ ሓሳብ ኣልዒልና ንዛረብ ነርና፣ ትዝክርዮ ተኮንኪ። እዚ traumatized ዝኾነ ሰብሲ ከም ዝበልና እቲ ናቱ ናይ trust level ናቱ completely ስለ ዝብሕጎ፣ ከምዚ completely erode ስለ ዝኸውን መንደቕ wall ሲ ይሃንፅ እዩ ኢልና ኣለና። And ሓደ ፅሑፍ ከንብብ ከለዉ ከዓ ሲ ከምዚ ከዓ ዘኪረ፣ እዚ እቶም ዘሰንብዱ ተመክሮታት ብፍላይ ከዓ ከምዚ ንብሎ ዘለና ኣብ ስነ ኣእምራዊ ይኹን ስምዒታዊ ማህሰይቲ ኣባና ዝገድፉ ዘሰንብዱ ተመክሮታት ናይ ሰብ መሰረታዊ ሰብኣዊ ዝምድና፣ which is እዚ relational understanding ዝበሃል ማለት እዩ። ናይ ሰብሲ መሰረታዊ ሰብኣዊ ዝምድና ኣብ ሕቶ ምልክት ከኣቱ እዮም ዝገብሮ። We know that ምሽ? ብዙሕ ግዜ ተዛሪብና ኣለና ምሽ? ሰብሲ ክፍጠር ከሎ ብባህሪኡ ሰብ ክፍጠር ከሎ ካብ መጀመርያ ክፍጠር ከሎ ሲ ሰብሲ ንዝምድና ንርክብ እዩ ተፈጢሩ። ወይ ድማ ኣብ ነፍሲ ወከፍ ሰብ ሲ ድሌት ኣሎ፣ which is there is ሓደ strong ዝኾነ desire ኣሎ። ሰብሲ relate ክገብር ወይ ከዓ belongingness ዝስማዓኒ ይብፅሓኒ ዝብሎ መሓዛ፣ ዓርኪ፣ community which is ሕብረተሰብ ክህልዎ ኩሉ ሰብ ይደሊ እዩ። ሰብ ከዓኒ ኣብ ሂወቱ ዘፍርሖ ነገር ተሃልዩ፣ ኣብ ሂወቱ ዘፍርሖ ነገር ተሃልዩ ከዓኒ isolation እዩ። እዚ ምንፃል ዝበሃል ወይ ከዓ እዚ rejection እንብሎ ማለት እዩ። እዚ reject ንሰብሲ እቲ ዝኸበደ ኣብ ሂወቱ ክስታይ ዝገብረሉ እንታይ ዝበሃል ማህሰይቲ ስምብራት ዝገድፈሉ ዝኸበደ ተመክሮ እንታይ እዩ? እዚ isolation ወይ ከዓ እዚ rejection እንብሎ ማለት እዩ። And loneliness, yep, loneliness. Yep. Exactly, and then it goes to loneliness. ሕጂ እዚ ኣብ ህዝብና ንሪኦ፣ እዚ ኣብ ሕብረተሰብና ንሪኦ ዘለና እዚ ናይ ዝምድና ናይ ምትእስሳር ፀገም by itself it's a symptom፣ ምልክት እዩ። እቲ cause ግን እንታይ ተደኣ ኢልና ኣብ ሂወትና ንሓልፎም ዘሰንብዱ ተመክሮታት ብዙሓት እዮም። It's so many. ኣነ እውን ትማሊ ይነግረክ ነይረ ምሽ፣ ናተይ personal ተመክሮ ሲ just ምሽ ካብ ኤርትራ ናብ ሱዳን ክሰግር ከለኹ ሲ ብእግረይ እየ ተጓዒዘ። ብለይትስ it took us 9 hours. That's not an easy experience ምሽ ኣሎ። ከምዚ ትሽዓተ እንታይ ይረኽበካ እንታይ ይገጥመካ ከይፈለጥካ ሲ 9 ሰዓታት ብእግርኻ ብለይቲ ክትጓዓዝ ሲ ቀሊል ተመክሮ ኣይኮነን። And this is ከዓኒ ካብቲ ንሕና እናሓልፎ ማለት እዩ ምሽ፣ ከምዚ ናይ ውግእ ተመክሮ ኣሎ፣ ናይ ከምዚ ኩሉ ግዜ ምሽ ኣሎ ናይ ስደት ተመክሮ ኣሎ፣ ናይ ሰሃራ ተመክሮ ኣሎ፣ ናይ ማእኸላይ ባሕሪ ናይ ሜዲትራኒያን ተመክሮ ኣሎ። ናይዞም እቲ ንሓልፎ ዘለና ተመክሮታት፣ እቲ ንሓልፎ ዘለና events they are ከምዚ they are so unbelievably ከምዚ ኣዝዮም ዘሰንብዱ እዮም። ሕጂ እዚ ዘሰንብዱ ተመክሮታት ድማ ንናይ ሰብ ናይ እንታይ ኢና ኢልናዮ ናይ ሰብኣዊ ዝምድና እቲ relational understanding ኣብ ሕቶ ምልክት እዮም ዘእትዎ። ሕጂ እቲ ሰብ ብድሕሪኡስ ዝምድና ክገብር፣ ምስ ብጎኑ ዘሎ ሰብ ክተኣሳሰር ወይ ድማ ነቲ ብጎኑ ዘሎ ሰብ ብጥርጣረ ክሪኦ፣ እዚስ ምሳይ ከም ናተይ ሓሳብ ተዘይሃልይዎስ he is my enemy ኢሉ ክጥምቶ ምሽ። ኣነሲ ምሽ ብዙሕ ግዜ ኢልና ኣለና ኖ ኣብ ፌስቡክ ንሪኦ ዝበዝሕ ዘረባ እንታይ ኣሎ፣ ኣነ ምስ ሓደ ሰብ I don't know if it's appropriate to say it ግን ምስ ሓደ ሰብ ተደኣ ተደይ ተሰማሚዐ ሲ ንዓይ እንታይ ይብለኒ፣ ንስኻ ኤርትራዊ ይኾንካ፣ ንስኻ ዓጋመ ኢኻ። So ምሳኻ ስለ ዘይተሰማማዕኹ ሲ you can just say that I'm not an Eritrean. ግን ከምዚ ንብሎ ዘለና trauma ዝበሃል ግን እቲ ናይ ሰብ መሰረታዊ ናይ ዝምድና ኣረዳዳ፣ እቲ ሪሌሽናል ኣንደርስታንዲንግ ኮምፕሊትሊ ኮንፊዝድ ስለ ዝገብሮ፣ ክዛባዕ ስለ ዝገብሮ፣ ሰብ ሽዑ ጠባዩ ኣሻኹ እዩ ዝኸውን። ሰብ ምስ ሰብ ክላገብ ኣይክእልን እዩ ሽዑ። ሕጂ እንታይ ክብል የደሊ፣ እቲ ንሪኦ ዘለና እቲ ቨሪ ዲስፋንክሽናል ዝኾነ ሪሌሽንሽፕስ፣ ዲስፋንክሽናል ዝኾነ ኮሚኒቲ ኣብ መንጎና ክህሉ ንሪኦ ዘለና፣ ክኸውን ንሪኦ ዘለና ምኽንያት it is because of the trauma that we are experienced in our life. ከምቲ ዝበልክዎ ሲ we are ከም ሕብረተሰብ ሲ ስታክ ኮይንና ኣለና። ኢቨን ከማን ሲ እቲ ዝኸፍአ ነገር ከዓኒ እቲ ዝሓለፍናዮ ከማን እኮ ኣክኖሌጅ ኣይንገብሮን ኢና። ካብቲ ዓንተ ክትዛረበ ከሎ ክልተ ዝጠቐስክየን ክልተ ነጥብታት ኣዝየን ደስ ዝበላነ ሲ፣ ሓደ ሰብ ትራማታይዝድ ምስ ኮነ ሲ ድስምዖ ክልተ ኣገደስቲ ስምዒት ተሃልይዎ፣ ሓደ እቲ ፊሊንግ ኦፍ ፓወርለስነስ ንብሎ፣ እቲ ስምዒት ሓገዝ ኣልቦነት፣ እቲ ፊሊንግ ኦፍ ፓወርለስነስ። እቲ ሓደ ከዓኒ እቲ ፊሊንግ ኦፍ ደፊት ዝበሃል፣ እቲ ስምዒተ ስዑር እንብሎ ማለት እዩ። ሽዑ ሰብ እንተ ደኣ ፊሊንግ ኦፍ ፓወርለስነስ እንተ ደኣ ተሰሚዕዎ፣ እቲ ስምዒት ሓገዝ ኣልቦነት ወይ ድማ ስምዒት ስዑርነት እንተ ደኣ ተሰሚዕዎ፣ ኩሉ ግዜ ተሓቢኡ እዩ ዝነብር። ገዛ ርእሱ። That's why ሓንቲ ሓፍቲ እንተ ደኣ ተዓሚፃ ወይ ድማ እንተ ደኣ ሓደ ወዲ ተጋሲስዋ ነይሩ፣ ከም ዝበልክዮ እቲ ፓወር፣ እቲ ፊሊንግ ኦፍ ፓወርለስነስ፣ እቲ ስምዒት ሓገዝ ኣልቦነት፣ እቲ ስምዒተ ስዑር ኣብ ውሽጣ ስለ ዝወራ፣ ከምዚ ክስታ ክትገብር፣ ነገራ ክትገልፅ ድፍረት የብላን። ንነገሩ እዚ ሴክሬሲ ዝበሃል፣ እዚ ሚስጥራውነት ዝበሃል፣ ብፍላይ ከዓ ንሕና ከም ሕብረተሰብ ኩሉ ምሽ ከም ምስጢር እንዲና ንሕዞ። ኩሉ ግዜ ድዛረባ ሓንቲ ምስላ ኣላ። ቀደምሲ ኣብ ገዛና ተቕፃዓካ ሓንቲ ተግባር እንተ ደኣ ነይራ ኣብ ገዛና ማለት እዩ፣ ፕሮባብሊ ኣብ ካልእ ገዛ ከይትኸውን ትኽእል። ኣብ ገዛና ተቕፃዓካ ተግባር እንታይ ነይራ መስለኪ? ዝበላዕኻዮ ደገ ወፂኻ እንተ ደኣ ነጊርካ ኣኺልካ። እንታይ እዩ ዝበሃል? ኣብ ገዛኻ ድኾነ ኣብ ገዛኻ እዩ ዝተርፍ፣ ንደገ ወፂኻ ኣይንገርን እዩ። እቲ ሴክሬሲ ዝበሃል፣ እቲ ሚስጥራውነት ዝበሃል ሲ ኣባና ሲ ሱር ድሰደደ እዩ። ኩሉ ነገር ሲ በቃ ከም ሚስጥር ክትሕዞ ኢኻ ትደሊ። ሌት ኣሎን እዚ ንብሎ ዘለና ዘሰንብድ ተመክሮታት ወይ ድማ ኣባኻ ስነ ኣእምራውን ስምዒታውን ማህሰይቲ ዝገድፍ ተመክሮታት እሞ ግደፍዮ፣ ኢቨን ፅቡቅ ዝኾነ ብስራት ዘለዎ ተመክሮታት ከማንሲ ንክትነግር ኣባና ከም ሕብረተሰብ ከማን ከም ምስላ ከማን እንታይ ኣለና መስለኪ? ከብድኻ ሓምሊ ምልኣዮ፣ ዝባንካ ከዓንስ ወደቦ ኣይረኣዮ ድዩ ገለ ዝብል ምስላ። Which is very sad to me. It is very sad. እንታይ ማለት እዩ? ኣብ ከብድኻ ዝኣቱ ሰብ ስለ ዘይፈልጦ ድሌትካ ኩን፣ ደገ ዝርእየካ ሰብ ግን ስለ ዘሎ ግን ብደገ ግን ካልእ ኩን እዩ እቲ መልእኽቲ። ብካልእ ኣባህላ ሲ ፕሪተንድ ግበር፣ ፕሪተንድ ግበር እዩ። ሕጂ እዚ ኣብ truth. Don't speak your truth. እቲ ሓቂ ኣይትንገር። ግን እቲ ሓቂ እንድሕር ዘይተዛረብካ ግን ከመይ ጌርካ ኢኻ ሓገዝ ክትረክብ? Okay? There is no any healing. ትብሎ ዘለኻ እንድሕር ቁስልና ሸፊና፣ everything ኣብ secret እንድሕር ኮይኑ፣ ዳርክ እንድሕር ኮይኑ፣ መድሃኒት ክንረክብ፣ ፈውሲ ናቱ ክንረኽቦ ኣይንኽእልን ኢና። ኣብ ፀልማት ሲ ላይት ክትርኢ ኣይትኽእልን ኢኻ። ኩሉ ግዜ ላይት ክትብለሉ ኣለካ። ትግርኛ ሓፂርና you go ናሃለ again. You have to shed light ኣብቲ ዳርክ ማለት እዩ። Okay? ኣብቲ ፀልማት ሲ፣ how do you say? እቲ ፀልማትካስ ናብ ብርሃን ከተውፅኦ ኣለካ። ያ። ናብ ብርሃን ክትብሎ ኣለካ፣ ብርሃን ክትገብረሉ ኣለካ። ፋኖስ ጌርካ እንድሕር ርኢኻዮ ደን ትፈልጥ እንታይ ኣሎ ኣብቲ። እንድሕር ስቕ ኢልካ ዓቢጥካዮ ግን እንታይ ትብል? እንድሕር ሓምሊ እንዳበላዕኻ፣ ኣብዚ ግዜ እዚ እኳ ሓምሊ ፅቡቕ እንዲ ደሓነ እንድሕር ሓምሊ እንዳበላዕኻ ንሰብ ግን ኦ ዝግኒ ይበልዕ ኣለኹ እንድሕር ኢልካስ ከመይ ጌርካ ኢኻ ሓገዝ ክትረክብ? You see, that's ኣተሓሳስባ is very interesting, you know። ከመይ ጌርካ ኢኻ ሕማምካ እንድሕር ክትነግር ዘይትኽእል ኮንካ ከዓኒ ፈውስኻ ክትረክብ ኣይትኽእልን ኢኻ። ዋላ ሓኪም መፂ ድዩ ዋላ ገለ ተዛሪብካ እዚኣ ፀገመይ ኢልካ እንድሕር ክትዛረብ ዘይትኽእል ኮንካ እቲ ፈውሲ ከዓኒ ክንረኽቦ ኣይንኽእልን ኢና ማለት እዩ። So go ahead, sorry. True, true. No, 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 you're right. ዋላ ምስላና ከዓ እንታይ ዝብል ኣሎ መስለኪ? ሓባእ ቁስሉስ ሓባእ ፈውሱ ዝበሃል ከዓ ኣሎ። Exactly. ግን as a rule of thumb እንብሎ፣ እዚ as a rule of thumb እንብሎ ግን ናብ ሕውየት ክትመፅእ ተደኣ ኮይንካ ግን ዝተሸፈነ፣ እቲ ኣብ ፀልማት ንዘሎ ናብ ብርሃን ከተምፅኦ ኣለካ፣ which is probably ዳሕራይ ንዛረበሉ ንኸውን። እዚ ንገዛ ርእሱ እዚ history telling እንብሎ፣ ታሪክካ ተመክሮካ ዓዊልካ ክትዛረብ፣ ኣብ history telling ዘሎ ሓይሊ ፈውሲ እውን ፀኒሕና ክስታይ ክንገብሮ ክንዛረበሉ ንኸውን ኢላ ሓስብ። ግን the scary part፣ እቲ ዘፍርሕ ናይዚ ሴክሬሲ ዝበሃል፣ እዚ ሚስጥራውነት ዝበሃል ክስዕርር ከሎ፣ ምሻሎ ዝገጠመካ ዝሓለፍካዮ ኩሉ ኣብ ውሽጥካ ዕቆሮ፣ ኣብ ውሽጥካ ግበሮ፣ ንበይንካ ግበሮ፣ ኣይትዛረበሉ። ኮታስ እዚ ሚስጥራውነት፣ እዚ ሴክሬሲ ዝበሃል ክስዕርር ከሎ ናብ ሰለስተ ሓደገኛ ዝኾነ ነገራት ክመርሓና ክእል እዩ። ቀዳማይ ናብ ስምዒትካ ምድምዛዝ ዝበሃል፣ እዚ ናምነስ። ካልኣይ እዚ እቲ ኣብ ሂወትካ ዝኾነ ነገር ኣብ ሓሳብካ ቅጅል እንዳበለ፣ ኢቨን ኣብ ፓስት ዝተገብረ ክነሱ ከም ሕጂ ዝተገብረ ኮይኑ እንደገና ክትምኮሮ ትኽእል ኢኻ፣ እቲ ሪሊቭ እንብሎ ማለት እዩ። እቲ ሳልሳይ ከዓኒ እቲ ዝኸፍአ ወይ ድማ እቲ ዘሰንብድ፣ እቲ ዘሻቀል ከዓኒ እዚ ምፍልላይ ዝበሃል፣ እዚ ዲሶሽሽን ዝበሃል። ናብዚ ሰለስተ ነገር ክመርሓና ክእል። ሕጂ ከም ዝበልክዮ መቸም ንሓልፎ ዘበለ ኩሉ ኣብ ሂወትና ዝፈጥርዎ ቃንዛ ኣሎ። ሕጂ ቃንዛኻ ክፍወስ እንተ ደኣ ተዘይተኸፊትካ፣ ንቃንዛኻ እንታይ ዝገብር፣ ንቃንዛኻ ደደቅስ ክትገብር ኢኻ ትደሊ። እቲ ናምፕነስ ንብሎ ማለት እቲ ምድምዛዝ። ሕጂ እቲ ምድምዛዝ ብመስተ ምስታይ ክኸውን ይኽእል እዩ፣ ብጠላዕ እዚ ጋምብሊንግ እንብሎ ክኸውን ይኽእል እዩ፣ ኣዲክሽንስ ክኸውን ይኽእል እዩ፣ ናይ ድራግ ኣዲክሽን ክኸውን ይኽእል፣ ናይ መግቢ ኣዲክሽን ክኸውን ይኽእል፣ ናይ ሴክስ ኣዲክሽን ክኸውን ይኽእል፣ ናይ ኢንተርቴይንመንት ኣዲክሽን ክኸውን ይኽእል፣ ናይ ፖርኖግራፊ ኣዲክሽን ክኸውን ይኽእል። ኮታስ ነቲ ኣብ ውሽጥካ ዘሎ ቃንዛ ከተደብዝዝ ኢልካ እትኸዶ መገዲ ኣሎ። እቲ ሴክሬሲ ዝበሃል እንተ ደኣ ክስታይ ኮይኑ፣ እቲ ሴክሬሲ ዝበሃል እንተ ደኣ ኩሉ ነገር ኣብ ውሽጥካ ክትገብሮ እንተ ደኣ መሪፅካ፣ ወይ ድማ እቲ ምስጢራውነት ዝበሃል እንተ ደኣ ክስታይ ኮይኑ ማለት እዩ፣ እንተ ደኣ what do you call it፣ እንተ ደኣ ሳዕሪሩ። And ከም ዝበልካዮ ሽዑ it comes out of your control፣ ብካልእ ወገን ይመፅእ፣ ብካልእ ስፒሪት ወይ ብካልእ ኤነርጂ ይመፅእ ማለት እዩ። ከም ዝበልካዮ ብመስተ ድዩ ብገለ ድዩ ኩሉ ናብ ኣዲክሽን ናብ ካልእ። እዚ ግን nobody addiction, you know, addicted ክኸውን እየ፣ ወልፈኛ ክኸውን ኢሉ ደብል የለን። ግን እንድሕር ፕሮሰስ ዘይገበርናዮ፣ ባዕልና ስለ ዘይገበርናዮ፣ ባዕሊ ሳዕሪሩ ከም ዝበልካዮ ናብ ካልእ ይብል ማለት እዩ። እቲ ኤነርጂ ናብ ካልእ ይብል ማለት እዩ። ብፍላይ እቲ ዲሶሲዬሽን ንብሎ፣ እቲ ምፍልላይ ንብሎ ከዓኒ ናብ ምንታይ ክወስደካ ክእል እዩ? ከምዚ ናብ ፅላለ፣ ናብ ዕብዳን፣ ናብ ጨርቅኻ ምድርባይ፣ ወይ እውን ከምዚ ቁፅፅር ናብ ዘይብሉ ግልፀተ ስምዒት ክወስደካ ክእል እዩ። ንምንታይ እቲ ዲሶሲዬሽን ዝበሃል? ካብ ናይ ገዛ ርእስኻ ሓሳብ፣ ካብ ናይ ገዛ ርእስኻ ተመክሮ፣ ካብ ናይ ገዛ ርእስኻ እንታይ ክንብሎ ኢና፣ ኣተሓሳስባ፣ ካብ ናይ ገዛ ርእስኻ ማንነት፣ ኣይደንቲቲ ከይተረፈ ከምዚ ፍንትት ክትብል፣ which is disconnected ክትከውን ስለ ትፍትን፣ ኢቨንቹዋሊ ናብ ፅላለ እውን ክወስደካ ክእል እዩ። ክንደይ ሰባት እንዲዮም ኣብ መገዲ እንዳተዛረቡ፣ ምስ በይኖም እንዳተዛረቡ ዝኸዱ? ዘይፈለጥናዮም እኮ ክንደይ ኣለዉ እኮ ጨርቆም ዝደርበዩ፣ ኮምፕሊትሊ ኣብ ናይ ሜንታል ኢልነስ ዝኣተዉ፣ ካብኡ ሓሊፎም እውን ገዛ ርእሶም ዘጥፍኡ። ስለምንታይ ተዳ ኢልና፣ እቲ ኣብ ውሽጦም ዘሎ ቃንዛ፣ ካብቲ ኣብ ውሽጦም ዘሎ ቃንዛ ወይ ድማ ማህሰይቲ መስበርቲ ክሃድሙ ክብሉ ምስ ገዛ ርእሶም፣ ካብ ገዛ ርእሶም ዲስኮኔክትድ ስለ ዝኾኑ፣ እቲ ዲሶሽሽን ንብሎ ማለት እዩ። ካብ ገዛ ርእሶም ዲስኮኔክትድ ስለ ዝኾኑ፣ በቃ ከምዚ ክልተ ሰብ ኮይኖም፣ ምሽ ከምዚ እንታይ ሰሚዐ፣ ከምዚ ማኪና እንዳዘወረ ከሎስ ኣስጊሉ ካልእ እንዳሓሰበ ናብ ካልእ ዓለም ከይዱ ሲ ሓደጋ ገጢምዎ፣ ወይ ከዓ ኣብ ገዛ ከሎ ሲ ካልእ ክሓስብ ሲ ፀብሒ ኩሉ ግዜ ዝሓሮ ሰብ ኣሎ። ወይ ከዓ ገለ ወይ ድማ እንዳስተራረ ከሎ ሲ ካልእ ነገር ስለ ዝሓስብ ክዳኑ ዘንድድ ሰብ ኣሎ። That's exactly association, dissociation. That's exactly ትብሎ ዘለኻ ሲ ኣብዚ ከለኹ ንዓኻ እንዳተዛረብኩ ኣብዚ ሲ ኣብ ካልእ ኣሎ ሓንጎለይ፣ ኣብ ካልእ ኣሎ፣ ኣብ ክልተ ሰብ እየ ኮይነ ዘለኹ። ዋላ ኣብዚ ኣነ ንዓኻ እንዳበልኩኻ ከለኹ ፅንሕ ኢለ ወይ እንታይ እየ ገይረ፣ እንታይ ደኣ ገይረ ሕጂ እዚ ንብሎ ዘለና ሲ ዲሶሲየት ኮይነ ኣለኹ፣ ክልተ ሰብ ኮይነ ኣለኹ። Even sometimes ሰለስተ ሰብ እውን ይኾን እዮም። ማልቲፕል ዲሶሲየሽን ከ ኣሎ ምሽ ከም ንብሎ። ዋላ ሓደ ኣብዚ ካብኡ ካብቲ ማራ ምስቃይን ምባልን ሲ ስለ ፕሮሰስ ደይንገብሮ ዘለና። ደን እንታይ ኮይኑ ብሎክ ስለ ንገብሮ ዘለና ኩሉ ነገር ኣብ ድናየል ከዓ ክትከውን ከለካ ደን ካብኡ ክትወፅእ ኢልካ ናብ ካልእ ትኸይድ። እነን ከም ዝበልካዮ ዋላ እንዳተዛረብኩካ ከለኩ ፅንሕ ኢለ ወይ ኣበይ ነይረ፣ ከምዚ ኣበይ ነርካ፣ ድራይቭ ትገብር ነርካ ኣይስማዓካን ወይ ሓሪር ዳ ኣበይ ነይረ ትብል ዋላኡ ከለካ ማለት እዩ። ኣብ መንጎ ተቢልና፣ ሶሪ፣ ኣለካ ዶ? ሶሪ፣ ኣብ መንጎ ተቢልና ኣለና። Let's try. ሳሚ፣ መሊሽካ እስከ ምፃእ። ሶሪ፣ ኣለኹም ዶ? ኣብ መንጎ disconnected ኮይና። We're gonna take him, we're gonna bring him up. Sammy, can you hear me? ሪኳስት ግበር እስከ፣ ሪኳስት ግበር መሊሽካ። Let's see. ስጋዕ ንዕኡ ነብል ከንብብ እየ ኣብዚ። የስ፣ ከም ሓደ ደንብብ ኣለኹ። ያ፣ ገሊኡ ሰብ እንታይ መስልክም፣ ገሊኡ ሰብ የስ መፂኡ ክዛረብ ኦር ክፅይቕ ኦር ከታሽሙ፣ እሱ እውን ናቲ ሲምፕቶምስ ንብሎ ዘለና ናይቲ ፀገማት ናይቲ PTSD ክኸውን ይኽእል እዩ። ስለምንታይ ከምቲ ኩሉ ግዜ ድብለኩም ከዓኒ ኩሉ ሰብ ሲዝን ኣለዎ። ኦኬ፣ ኩሉ ሰብ ሲዝን ኣለዎ። ኩሉ ቢካዝ ኣብዚ ንዛረበሉ ኣለና፣ ብዛዕባ ትራማ ንዛረበሉ ኣለና። ገሊኡ ሰብ ኣይብሎን እዩ ቢካዝ ረዲ እንድሕር ደይኮነ ኣብቲ ሲዝን ናቶም ስለ ደይኮ ኣብቲ ወቅቲ ናቶም እንድሕር ደየለዉ ናይ ምቕባል ናይ ምስራሕ ኩሉ ነገር ኣሎ ምሽ ሲዝናት ንብሎ። It's okay እንድሕር ናቶም ደይኮነ። Just እዚ ዘረባ ንዛረቦ ደለና ከማነሲ ኣብቲ ርእሶም ሞላ ሓንቲ ኣይርድኦም እዩ። ስለምንታይ? ኦኬ፣ ነቶም ረዲ ድኾንኩም፣ ነቶም ክትሰርሕሉ ድመፃኹም ክትሰምዑ ኢልኩም፣ ኦኬ፣ ተኣሽሙ እዩ ማለት because that's your season ናትኩም ስለ ዝኾነ ተኣሽሙ ክኸውን እዩ። ግን ገሊኡ ሰብ ከዓኒ ዋላ ናብዚ ኣይትእቶ፣ ሕማቕ እዩ፣ ኣይትእቶ እንዳበልካዮ እኳ እዩ ሰብ ደኣቱ ማለት እዩ። ኦኬ፣ so ኩሉና ተኣሽሙ ክነብል ኣለና ማለት እዩ and we have to wait for እቲ ናይ ሰብ ተኣሽሙ ማለት እዩ። ሳሚ፣ እስከ ተኣሽሙ ግበር፣ መሊሽካ ምፃእ ማለት እዩ። ኣቢልካ ኣለኻ። Maybe ባትሪ ወዲኣቶ ኣላ ገለ ነገር። ክድውለሊ እስከ ካልእ። Thank you, thank you guys, thank you. የንብቦ ኣለኹ እዚ ተኣሽሙ። So ከምዚ I'm gonna go ahead ተኣሽሙ ክብለ ከመይ ጌርና ትሪት ክንገብሮ ንኽእል ወይ ከመይ ጌርና ክንፍውሶ ንኽእል? ቅድሚ ሕጂ ከም ዝተዛረብናሉ ትራማ፣ hold on, sorry፣ መሊሽካ ኢንቫይት ተኣሽሙ ሕተት እስከ። Hello, hello፣ ኣቢካ መሊሽካ እስከ ተኣሽሙ ብል። Sorry. ሃ ኦኬ፣ እስከ ጽና። Hold on. Okay, here you go. Approve ክገብረካ ሕጂ። You should get it. Sorry guys. Here you go. Oh. The power of technology. ኣብ ሓንሳብ ይኸደና። We have to use it ከም ተኣሽሙ ማለት እዩ። Okay? Yeah. ነገር ናቱ ዘለና። ከምዚ ክንብል ፀናሓናሲ ገሊኡ፣ oh, come back ናብዚ ብሎ። Change the ተኣሽሙ። Sure. I'm here. There you go. There you go. Okay. Welcome back. Welcome back. ኣብ መንጎ ቴሌፎን ተደዊላሲ ዲስኮኔክትድ ኮይና። Oh, okay. Yes, that will happen. ከምኡ ይኾን። Go ahead. So ብዛዕባ ምንታይ ክንብል ፀኒሕና ሕጂ? ብዛዕባ ምንታይ ክንብል ፀኒሕና? ብዛዕባ how to treat it፣ ከመይ ጌርና ክነብሎ ንኽእል ማለት እዩ ክንብል ፀኒሕና። ሕጂ ናብኡ ክነብል ማለት እዩ። ከመይ ጌርና ክንብድሆ ንኽእል? እዚ ከዓኒ ናይ ሓደ ሰብ ኣይኮነን ኢልና። የስ፣ ብሓደ ሰብ ብሓደ ዲሲዥን እዩ ድብል ማለት እዩ። ናትካ ተኣሽሙ you have to make a decision ባዕልኻ ማለት እዩ። ኦኬ፣ ኣነ ሓገዝ የድለኒ እዩ ኢልካ ባዕልኻ ተኣሽሙ። ግን ናይ ሓደ ሰብ ጥራሕ ኣይኮነን። ኣነ በይነይ ዝገብሮ ስራሕ ኣይኮነን። ሳምሶን በይኑ ዝገብሮ ስራሕ ኣይኮነን። እዚ ኩልና it takes a village፣ ሓደ ዓዲ፣ ሓደ ተኣሽሙ ኮሚዩኒቲ ተኣሽሙ እዩ ዝብሎ ኩሉ ማለት እዩ። ኩልና ብሓንሳብ ክንብል ኣለና። ግን it takes ካብ ተኣሽሙ ድጅምር ግን ካብ ሓደ ሰብ ካብ ውሽጥና እዩ ኩሉ ድጅምር። ኦኬ፣ ዝኾነ ነገር ካብ ሓደ ሰብ ካብ ውሽጥና፣ ኩሉ ሰብ በብውሽጡ ዝመፀኻ ኩልና ተኣኪብና ከዓኒ ዝኾነ ቼንጅ ወለ ዝኾነ ተኣሽሙ ናብ ሙቭመንት ክንገብር ንኽእል ማለት እዩ። True. Okay. Yeah. So go ahead, sorry. No, you're right. ቅድሚ ናብዛ ዝበልክያ ናብ መፍትሒ ቅድሚ ምስጋርናስ I think ኣብዚ ኮመንት እውን ሓንቲ ምስታ ጀሚርናያ ዝነበርና ኣርእስቲ ምዛ ኮመንት ትኸይድ ገለ ሓሳብ ኣልዒሉ እሞ ንዓኣ ክንዛረበላ። እቲ ምስጢራውነት ዝበሃል ሰብሲ ተነፅሎ ስለ ዝገጥሞ ድዩ ደይዛረብ ገለ ትብል ሓሳብ ሲ I think ከምዚ sometimes before we speak ብዛዕባ እቲ solution ሲ we have to speak what stands on the way ምሽ ኣብቲ መገዲ ዘሎ ዕንቅፋታት ወይ ድማ ናብ ሶሉሽን ገፅና ንኸይንኸይድ። ሕጂ ከምዚ as a rule of thumb ሓደ ሰብ ናብ ፈውሲ ክመፅእ ተደኣ ኮይኑ ከም ዝበልናዮ እቲ ዝተቐብሩ ወይ ድማ ዝተሓብኡ ዘሰንብዱ ክስታያት ተመክሮታት ናብ እቲ ሰብ ክሪአሉ ናብ ኣቃልብኡ ሲ ከንሳፍፉ ክኽእሉ ኣለዎ ወይ ድማ ናብ ብርሃን ሲ ከምፅኦም ክኽእል ኣለዎ። በቲ ሓደ ሸነኽ ግን እንታይ ኢና ንርኢ ዘለና ኣብ ናህና እዚ ሕብረተሰብ እቲ ሚስጥራውነት ዝበሃል እቲ ሴክሬሲ ዝበሃል ኢና ንርኢ ዘለና። ሰብ ብዙሕ ሓሊፉ ክነሱ ግን ዓው ኢሉ ነገሩ ክዛረብ ትብዓት የብሉ ወይ ድማ ዓው ኢሉ ነገሩ ኣይዛረብን እዩ። ከም ዝበልናዮ ከዓ ዓው ኢልካ ነገርካ ተዛሪብካ ከዓ ኣብ ውሽጥካ ተደኣ ዓቂርካዮ ከዓ ኣብ ውሽጡ ንሓድሕዱ እንዳተባላልዐ ከምዚ ቁስሊ እንተ ደኣ ሸፊንካዮ መሊሱ ዝመግል መሊሱ ኢንፌክትድ ዝኸውን ከምኡ ድማ እቲ ዝሓለፉ ናይ ኣሉታዊ ተመክሮታት እንተ ደኣ ናብ ክስታይ ተዘይኣምፂናዮ ናብ ክንሪኦ ንኽእል ወይ ድማ ናብ ብርሃን ተዘይኣምፂናዮ ስቕ ኢልና ኣብ ውሽጥና እንተዘይዓቂርናዮ ናብ ዝገደደ ነገር እዮም ዝመርሑና፣ ናብቶም ሰለስተ ዝበልናዮም ማለት እዩ። ናብቲ ድንዛዘ ስምዒት ዝበሃል፣ ናብቲ ናምፕነስ፣ ናብቲ እንደገና ዝሓለፍካዮ እንደገና ምሙካር እቲ ሪሊቭ እንብሎ፣ ከምኡ እውን እቲ ዲሶሲዬሽን እንብሎ ማለት እዩ። እታ ዝዓበየት ሕቶ እምበኣር፣ እታ ዝዓበየት ሕቶ ስለምንታይ ሰብ ነገራቱ ከም ሚስጥር ገይሩ ክሕዝ ዝመርፅ? ከቢድ ተመክሮ ሓሊፉ ክነሱ እሞ ከዓኒ ናይቲ ኣብ ውሽጡ ዘሎ ማህሰይትን መቑሰልትን ፈውሲ ከዓኒ ምስቲ ኣብ ከባቢኡ ዘሎ ሰብ ዝተኣሳሰር ክነሱ ምሽ ፈውሲ ሲ ኩሉ ግዜ ምስ ኮኔክሽን እዩ ዝተሓሓዝ። ሰብ ኣብ ኮኔክሽን እዩ ዝህሰ፣ ኣብ ዝምድና እዩ ዝህሰ፣ ኣብ ዝምድና ከዓ እዩ ዝፍወስ። ዋላ እኮ እቲ ዝምድና ዝበሃል ብመጀመርያ ምስ እግዚኣብሄር ክጅምር ዋላ እኳ እንተሃለዎ ግን ኣብኡ ጥራሕ ደው ዝብል ኣይኮነን። ምስቲ ኣብ ከባቢኻ ዘሎ ሰብ ከዓኒ ዝግባእ ዝምድና ክትገብር ከዓ ክትክእል ኣለካ። ብፍላይ ከዓ እዚ ንብሎ ዘለና እዚ ናህና ሕብረተሰብ ብብዙሕ ነገር እንድዩ ዝሓልፍ። ሕጂ ናብ ፈውሲ ዝበሃል ክንመፅእ ተደኣ ኮይንናስ ንሓድሕድና ከዓ ንደላለ ኢና። ግን እንታይ እቲ ሰብሲ እንታይ ኮይኑ እዩ ምስጢራውነት ነገሩ ከም ሚስጥር ገይሩ ክሕዞ ዝመርፅ እንተ ደኣ ኢልና ኣርባዕተ ምክንያት እዩ። እቲ ቀዳማይ እታ ዝበልክያ እቲ ሸይም ዝበሃል፣ እቲ ሕፍረት ዝበሃል፣ which is እቲ ዝሓለፎ ተመክሮስ ነቲ ሰብሲ I am not worthy enough ወይ ድማ I am not good enough ክብል ስለ ዝገብሮ እቲ ሰብ ብደው ኢሉ ነገሩ ክዛረብ ትብዓት ኣይረክብን እዩ። ሸይም ዝበሃል ወይ ከዓ እንተ ደኣ ክስታይ እንተ ደኣ ነገራተይ ንሰብ ገሊፀ ኣርእየሲ እቲ ሰብ ኣባይ ዘለዎ ኣረኣእያስ ክቕየር እዩ። ከም ዘይጠቅም፣ ከም ትሑት፣ ከም ዘይረብሕ፣ ዋጋ ከም ዘይብሉ ገይሩ ክቆፅረኒ እዩ ዝብል ፍርሓት ስለ ዘሎ፣ which is true ከዓኒ ኣብ ናህና ሕብረተሰብ ከዓኒ to be honest, sorry to say this, we are very judgmental. እዚ ከዓኒ ዘለና I'm gonna use a very strong words ክጥቀም እየ ሕጂ፣ ዘለና ድንቁርና እዩ ዘርኢ። ሕጂ እቲ ቀዳማይ ሰብ ነገሩ እቲ ከምዚ ክፍት ኢሉ ከይዛረብ ድገብሮ እቲ ሸይም ዝበሃል እዩ። እቲ ካልኣይ ከዓኒ እቲ ዝሓለፎ ከቢድ ተመክሮታት ሲ ክገልፀሉ ዝኽእል ከእምነሉ ዝኽእል ቃላት ይስእን። እቲ ሰብ ክስእን ይኽእል እዩ። ሕጂ ከም ዝበልናስ ሓንቲ ሓፍትናስ ሓደ ወዲ እንተ ደኣ ተጋሲስዋስ እዚስ ተጋሲስኒ፣ ከምዚ ገይርኒ፣ ከም ዝተሰሚዕኒ፣ ከምዚ ኮይነ ኢላስ እቲ ዝተመከረቶ ብዘእምን ቃላት ገይራስ ክትገልፆ ክትክእል ኣለዋ። If she thinks that ነዚ ዝሓለፍክዎ ተመክሮ ዝገልፅ ቃላት የብለይን ወይ ድማ ከእምን ዝኽእል ቃላት የብለይን ኢላ እንተ ደኣ ሓሲባ፣ she definitely would prefer to be silent. ብጣዕሚ። And not only ንዓኻ ንብለኻ ደይኮነስ ንኩሉ ሰብ፣ ነዚ ኩሉ different ሰባት ሲ I have to find different ቃላት ካ። Can you, I mean, can you imagine that? It is hard. ንዓኻ ዋላ ንሓደ ሰብ ድሕሪ ኣሚነካስ ንኩሉ ሰብ ከዓ ብዝርድኦ ገይረ ከእምኖ ከብል ኣለኒ። That's very sad. So ስቕ ምባል ይሕሸኒ ማለት እዩ። Exactly. That makes sense. ሰብ ክመፅእ ከሎ ማለት እዩ። That's why we need to be very understanding. ሓደ ሰብሲ ብገለ ነገር ሓሊፉስ በይኑ ክሳቀ እንተ ደኣ መሪፁ እሞ ካብቲ ዝተሰቃየ ዝተላዕለ እንተ ደኣ ሓደ very ከምዚ unpredictable ዝኾነ behavior ወይ ከዓኒ ስቕ ኢሉ ዘይርዳእካ ክትጭብጦ ዘይትኽእል ባህርያት እንተ ደኣ የርእየና ሃልዩ ኮይኑ ሲ we have to tolerate him። ክንፅመሞ ክንክእል ኣለና፣ ክንርዳኣሉ ክንፍትን ኣለና። Which is ኣብቲ ሕውየት ዝበሃል ኣብቲ መሳለል ሕውየት ምስ መፃና ክንሪኦ ኢና ኢለ ይሓስብ። ግን ከም ዝበልናዮ እቲ ሰብ ግን ቃላት የብለይን ኢሉ እንተ ደኣ ሓሲቡ he will keep quiet፣ ስቕ ክብል እዩ። እቲ ሳልሳይ ከዓኒ እቲ መጣጊ ንብሎ ወይ ከዓ እቲ ብእንግሊሽ ስቲግማ ንብሎ፣ ስቲግማ ኣብ ሕብረተሰብና መቸም መዓት ስቲግማ እዩ ዘሎ፣ መዓት መጣጊ እዩ ዘሎ። ኣብ ስንኩላን ዘለና ስቲግማ፣ ኣብ ስነ ኣእምራዊ ፀገም ዘለዎም ዘለና ስቲግማ፣ ኣብ ዘይተማሃሩ ዘለና ስቲግማ፣ ኣብ ዝሓመሙ ዘለና ስቲግማ፣ እዚ መጣጊ ንብሎ ማለት እዩ። ብጣዕሚ ብዙሕ እዩ፣ ብዙሕ እዩ። በቃ ከምዚ እቲ ስቲግማ እንታይ ማለት እዩ? ሰብሲ ካብቲ ዝሓለፎ ተመክሮ ገለ እንታይ ከም ዘለዎ ጌርካ ክትቆፅሮ ከለካ ወይ ድማ ካብ ሰቡ ከም ዝተሓተ፣ ካብ ሰቡ ዋግኡ ከም ዝሓሰረ ጌርካ እንተ ደኣ ክትሪኦ ትፍትን ሃሊኻ that's what we call stigma፣ እቲ መጣጊ ንብሎ ማለት እዩ። ሕጂ ኣብ ሕብረተሰብና ከዓ እዚ ስቲግማ ዝበሃል በቃ ክስታይ የብሉን፣ ወሰን የብሉን። ሓደ ሰብ እንተ ደኣ ስንኩል ኮይኑ ርኢኻዮ ሲ ከምዚ ኣብቲ ሕብረተሰብ ሲ ከም ኣፍራይ ዘይኮነ፣ ከም ምሻሎ ናይ ሕብረተሰብ ፅግዕተኛ ገለ ጌርካ ኢኻ ትቆፅሮ እምበር እዚ ሰብ እዚ ሲ ክእለት ሃልይዎ ሲ ኣፍራይ ኣካል ሕብረተሰብ ክኸውን ይኽእል ኢልና ክንሓስብ ዘለና ተንደንሲ ሒደት እዩ። ሕጂ ኢማጂን ሰብ ዝሓለፎ ዘሰንብድ ተመክሮታት መፂኡ ክነግረካ ከሎ ኣብኡ ዘለካ ኣጠማምታ ይቕየር ዶ ተደኣ ኢልኪ? ኣባና ሕብረተሰብ ይቕየር። ነቲ ሰብሲ ዋላ ብብዙሕ ነገር ዝበልፀካ ክነሱ፣ ዋላ ብብዙሕ ነገር ዝሓልፈካ ክነሱ፣ በታ ዝሓለፋ እሞ ዝነገረካ ተመክሮ ዝተላዕለ ሲ ካባኻ ከም ዝተሕት ጌርካስ ክትሪኦ ትኽእል ኢኻ። Which is ኣብ ሕብረተሰብና ዝረአ ማለት እዩ። ስለዚ ኣነ ንዓኺ መፂአ ነጊረኪ እሞ እንተ ደኣ ካብ ርእስኺ ከም ዝትሕት ከም ትጥምትኒ ዝፈልጥ እንተ ደኣ ኮይነ ሲ why would I tell you? Yeah, exactly. Yeah. እቲ ራብዓይ ከዓኒ እቲ ኣብ ሕብረተሰብ ኣብቲ ሓፋሽ ወይ ድማ ኣብቲ ሕብረተሰብ ዝበፅሐ ዜና ወይ ከዓ ታሪክ እቲ ሕብረተሰብ ተቐቢሉ ሓደ ተግባብሮ ሓደ ኣክሽን እንተዘይወሲዱ እቲ ብድሕሪኡ ዝመፅእ ሰብ ክነግር ኣይተባባዕን እዩ። ንምሳሌ ኩሉ ግዜ ዝጥቀመላ ምሳሌስ እዚ you remember in 2012 ዲ ገለሲ ናይ ላምፓዱዛ ዝኾነሉ ቅንያት ነይሩ ምሽ? Very horrific ዝኾነ ኢቨንት ማለት እዩ። ልዕሊ 300 ገለን ዝኾኑ ኣሕዋትና ሲ ኣብ ባሕሪ ጥሒሎም and it was a very big news ምሻሎ ኣባና ኣብ ሕብረተሰብ ቢግ ኒውስ ነይሩ፣ ኣብ ዓለም ቢግ ኒውስ ነይሩ። ብዙሕ ተዛሪብና፣ ብዙሕ ኢልና፣ ብዙሕ ሓዚንና። ግን ክገርመኪ ግን ነቲ ዝነበረ ኩነታት ንምቕያር ዝወሰድናዮ ኣክሽንስ የለን። ኢቭን ከማንሲ በቲ ኩነታት ንዝሓለፉ ሰባት ከማንሲ ንዕኦም ሲ ሪኮግናይዝ ጌርና ሲ ናብ ሕውየት ክመፅሉ ዝኽእሉ ባይታስ ኣይፈጠርና። ሕጂ ቅድሚ ሕጂ ገለ ነገር ኮይኑ እሞ ገለ ነገር ሰሚዕና ነቲ ዝሰማዕናዮ ተቐቢልና ገለ ተገባብሮ ተዘይወሲድናስ do you think እቲ ዝስዕብ ሰብ እቲ ዝቕፅል ሰብ ትብዓት ረኺቡ ብዛዕባ ነገሩ ክዛረብ ይኽእል? No way, no way። ኣባና ኣብ ሕብረተሰብ ከዓኒ believe me ኣባና ሕብረተሰብ ከዓኒ ሰሚዕና እንወስዶ ኣክሽን ኦልሞስት ወላ ሓደ የለን። የብልናን። ዋላ ሓንቲ ወይ ክትዛረቢ ከለኺ ሲ እታ ሓንቲ ወርድ ተጠቂምኪ ነርኪ። እዞም ብዙሕ ግዜ ትራማታይዝድ ዝኾኑ ሰባት ከምዚ እወ ኢንቪዚብል ኮይኑ እዩ ዝስምዖም፣ ዝረኣዩ ሰብ ዝርዳኣሎም ገለ ኮይኑ ኣይስምዖምን እዩ። ስለዚ ኩሉ ግዜ ተሓቢኦም ክነብሩ ክስታይ የብሎም። That's they have a reason ንዕኦም ሲ you know what, we are invisible, no one sees us፣ ዝርእየና ሰብ የለን፣ ዝርዳኣልና ሰብ የለን። ኣብ ናህና ጫማ ኣትዩ ሲ ከምዚ ንሕና ዝስምዓና ዘሎ ሲ ክስምዖ ዝኽእል ሰብ ሲ የለን። ስለዚስ I just have to live this by myself ኢሎም። It is very sad. That's why ከም ሕብረተሰብ ሲ ኣረኣእያና ኣጠማምታና ብፍላይ ከዓ ኣብ ትራማ ዘለና ኣረኣእያ ሲ ኮምፕሊትሊ ክቕየር ዘለዎ። ምሽ ኩሉ እንዲ ተጎዲኡ ሕጂ ንነገሩ መን እዩ ክፍወስ፣ ንክፍወስ ከዓ መን እዩ ክሕግዞ ሓደ ሓደ ግዜ ይጠፍኣካ እዩ። ምክንያቱ ኩሉና almost all of us got traumatized። ብጣዕሚ ብጣዕሚ። ሕጂ we definitely need each other። ንሓድሕድና ክንወቃቀስ ከምዚ militarized ዝኾነ ኣረኣእያ ደይኮነስ if he is not my friend, he is my enemy, if he is my enemy, he is not my friend, if he is my enemy, I have to kill him, I have to isolate him ገለ ደይኮነሲ we need each other። ንሓድሕድና ሲ ንዳላለ ኢና። ናብ ፈውሲ ዝበሃል ንክንመፅእ ተደኣ ኮይንና ሲ ንሓድሕድና isolate ተደኣ ተገባቢርና፣ ብሓደ ነጥቢ ስለ ዘይተሰማማዕና ከም ፀላእቲ ጌርና ንረአአ እንተ ደኣ ኮይንና እቲ ናይ ሕብረተሰብና ስርዓት፣ እወ እቲ ስርዓት ሕብረተሰብ ክዕረ ኣይክእልን። We have so many dysfunctional ዝኾነ ኮሚኒቲ እንዲ ዘለና። ናብዚ ናይቲ ሕብረተሰብና ስርዓት ክዕረ ተደኣ ኮይኑ ከዓኒ ከምዚ ንብሎ ዘለና ነዚ ትራውማ ዝበሃል ኣክኖውሌጅ ጌርና ኣፍልጦ ሂብና ናብ ሕውየት ገፅና intentionally ናብቲ state of recovery ዝበሃል ናብቲ መሳለል ሕውየት ዝበሃል ገፅና ክንከይድ ኣለና። እዚ ከዓኒ ብበይንና እንገብሮ ነገር ኣይኮነን፣ which is we need each other, we really need each other. That's why we have to have like open ዝኾነ ልቢ፣ ከምዚ ክፉት ዝኾነ ልቢ፣ ዝተዘርግሐ ኣእዳው ክህልወና ዘለዎ ንምንታይ እዩ? It's because we need each other። እንተዘይኮይኑ እዚ ሕጂ ንሪኦ ዘለና ኣብ መንጎና ዝኸውን ዘሎ መግደራታት which is tragedies፣ እዚ ንሪኦ ዘለና ናይ ዝምድና ወይ ከዓ ናይ ምትእስሳር ሽግራት ወይ ድማ struggles። We are struggling actually to build a healthy relationship, we are struggling to build a healthy community። ኣብ ሓዳር ሰብኣይ ካብቲ ዝሓለፎ ተመክሮ ዝተላዕለ ንሰበይቱ ዘሳራጥያ፣ ንሰበይቱ ዝሃርማ፣ even ከማን ነንስቶም ዝቐትሉ ኣለዉ። That by itself is a symptom። እዚስ ምልክት ጥራሕ እምበር እቲ cause፣ እቲ ምኽንያት is something else, it's the trauma፣ እቲ ትራውማ ንብሎ ዘለና እዩ። ስለዚ እዚ ብዛዕባ ትራውማ ዘለና awareness it has to be ክዓቢ ኣለዎ ሲ ምበልኩ። I know ብዙሕ ተዛሪበ ኣለኹ። Go ahead. Yeah, no, ብጣዕሚ I concur with everything. That's why, and I love ብትግርኛ ስለተብለ ትሕግዘኒ, so I love that. That's why ኩልና ኣነ እታ ክእለተይ ይገብር፣ ስኻ ክእለትካ እዩ ነው እንዳተማላላእና ክኸውን ኣለዎ። ከዓኒ በይነ I already told you በይነይ ዝገብሮ ነገር ኣይኮነን፣ በይነኻ ትገብሮ ነገር ኣይኮነን። እታ ትከኣለና ሰብ እታ ትከኣሎ እንድሕር ገይሩ ኩልና ከዓኒ ክንብል ማለት ክንኽእል ኢና። Okay, so ብጣዕሚ you're right። እንድሕር እቲ ትራማ እንድሕር ኣብ ገዛና ይረአ ኣሎ እንታይ ይኸውን ኣሎ፣ ካብ ገዛና ወፂኡ እውን ኣብ ኮሚኒቲና ኩሉ ነገር ሲ ይረአ ኣሎ። እዚ ከዓ ኩሉ ግዜ ድብለኩም እዚ this is not about ናይ ፖለቲክስ ከማን ኣይኮነን፣ ናይ ፖለቲክስ ናይ ሪሊጅን ኣይኮነን። እንታይ we're suffering, we're suffering. You know, if your neighbor is suffering, ወዲ ዓድኻ whatever, it doesn't matter, even ምሳኻ neighbor፣ ናተይ neighbor እንድሕር ኣብዚ ለውፂ ዓዲ ፀለምቲ if they're suffering ብትራማ ዲ ገለ፣ guess what? ንዓይ እውን ክብለኒ እዩ። Okay, ፅባሕ ሎማዓንቲ ተንኪፍኒ ፅባሕ ከትንክፈኒ እዩ። Just remember that. Just oh ኣበይ ኣተወ፣ ናብ ገዛይ ስለ ኣተወ ደሎ ደሓኒ ገለ ኢልና ክነብሎ ይኮናን። It takes a village። ንኩልና ክኸውን ኣለዎ። You can't say oh ኣብ ገዛይ ስለ ዘይኮነስ ታሽሙ ወይ ንዓይ ኣይወረደንን። ሕጂ ከምቲ ድበልካዮ for example, let's go back ናብቲ ታሽሙ ድበልካዮ እቲ ናይ 2013 ድበልናዮ ማለት እዩ፣ እቲ the stuff that happened ናይታ ላምፐዛ ዝኾነ ማለት እዩ። For example ሕጂ let's think back, just for example fresh ብኡ ስለ ንዛረብ ዘለና፣ እቶም ኩሎም እቶም ገሊኦም ከዓ ዋላ ከምኡታት ኩሉ ግዜ ብዙሕ ድመፁ ኣለዉ፣ right? ክንደይ ሕማቕን ድሞቱ ኣብ ዓይኖም ድሞትን ይርእዩ ኣለዉ። Okay, it doesn't matter ስኻ survive ኮንካ ወፂኻ ኮንካ እንዲኻ፣ ወፂኻ ማለት እዩ ካብታ ቀላይ ወፂኻ። Okay, ግን ምስ ወፃኻ ብኡ ሽግር ድኸውን ሰብ ርኢኻ እንዳሞተ doesn't matter። እዚ ከዓ ኣብኡ ጥራሕ ዘይኮነ ዋላ ኣብ ኩናት፣ ዋላ ኣብ ኩናት እንድሕር ከይድካ ትሪኦም ኢኻ። I'm sure ኣብ ናይ ሳይኪያትሪክ ታሽሙ ስለ ትሰርሕ መፂኦም ወተሃደራት ኣብዚ መፂኦም ካብ ኣፍጋኒስታን ዲብ ካብ ገለ መፂኦም ኣብዚ totally change ይኾን እዮም። Okay, the same thing ኣብዚ ከዓኒ ብኡ እንድሕር ሓሊፎም ዋላ እቶም ናይቶም ድሞቱ yes ንበኪ ኣለና፣ right? በኺና ተኣሽሙ እንከይዶም ናይቶም ደለዉ ብኡ ድሓለፉ ከዓኒ እቲ ናብራ ዝነብርዎ ዘለዉ፣ that is what we're talking about. እቲ እሱ እዩ ትራማ ድኸውን ማለት እዩ። Have we said, "Oh, hey, ብኡ ሓሊፍኩም እሞኒ ከመይ ደሓን ዲኹም?" Or are we saying, "Oh, እዚ ምሳይ ኣይኮነን ሞ፣ ወዲ ዓዲ ኣይኮነን ሞ ደሓነይ፣ or ሓወይ ኣይኮነን ሞ ወላ ደሓነይ" ዲና ንብል ዘለና ወይስ wait a minute፣ እስከ ንፅናሕ ንሕሰብ እስከ፣ እዚ ሰብ እዚስ በዚ ሓሊፉ፣ በዚ ፀገማት ኩሉ ሓሊፉ ሲ እንታይ ዓይነት እዩ ኣብ ርእሱ ደብል ዘሎ? ኣልኮሆል ድዩ ዝሰቲ ዘሎ ዋላ እንታይ እዩ ዝገብር ዘሎ? ድራግ ድዩ ዝገብር ዘሎ? Wait a minute. ከመይ ኮኑ በዚታት ሓሊፉ ሲ ስለምንታይ ኣብዚ ኣትዩ ዘሎ? እዚ ከዓ እንድሕር ዘይተማሃርናዮ፣ first of all ንሰቡ እቲ ሰብ ዝሓለፈ ማለት እዩ፣ እቲ ሰብ ዝሓለፎ፣ okay፣ ንባዕሉ እቲ ሰብ ስለ ዘይፈልጥ ዘሎ እንታይ ትራማ ከመይ ኮነ ስለምንታይ ከምዚ ኮይነ ገለ ኢሉ ስለ ደይብል። ስለምንታይ? Because it's a taboo. ኣብ ዓድና ኣይንዛረበሉን ኢና ዝኾነ ነገር፣ or ኣብ ሕብረተሰብና ኣይንዛረበሉን ኢና። And it's not only ናይ ሕብረተሰብና ከዓኒ፣ ኣነ ንስኻ ንፈልጦ ኢና፣ ዋላ ብዛ ዓዲ ከማነይ ዝኾነ ትራማ እንድሕር ኮንካ መብዛሕትኡ ግዜ ሰብ it's invisible, it's an invisible disease የብልዎ እዮም ማለት እዩ። ትሓብኦ ኢኻ ከም ዝበለናዮ። ስለምንታይ ንሓብኦ? Because መጀመርያ ሸይም ይኾነና ነቲ ፍርሕን ተኣሽሙን፣ ካልኣይ ንዓኻ ንኩሉ ነዚ ኩሉ ሰብ ብዝተፈላለየ ተኣሽሙ ከእምኖ ኣለኒ ማለት እዩ። ካብ ንዑ ድገብር ኤግዞስት ድገብር ምስቲ ደለኒ ሕማም ዋላ ይሓይሽ ኢሉ ከዓ ሰብ የብል ማለት እዩ። Okay, it takes time፣ ብዙሕ ተኣሽሙ ማለት እዩ። So ሰብ ከዓኒ እንድሕር ኦፕን ኮይኑ ክዛረበና እንድሕር ደሊሲ we have to open ክንገብረሉ፣ ከም ዝበልና safe space ክንቦም ኣለና። Safe space ክንቦም ኣለና ማለት እዩ ንክንዛረብ ኩልና። እዚ ከዓኒ ኩሉ ብሓደ ሰብ ብኣይን ብኣኻን ብኩልና ወውልቂ እዚ ድብል ማለት እዩ፣ ድጅምር ማለት እዩ። ኩልና ብሓደ ኮይና ከዓኒ ነብል ማለት እዩ። Yeah, true. So ኩሉ ግዜ ሰብሲ ከምዚ ኩሉ ግዜ ድብሎ፣ ሰብሲ just because ክዳውንቲ ቀይሩ፣ whatever ርእሰ ኣቢልካ ሜክኣፕ ጌርካ ገለ ኮንካ፣ it doesn't matter, it doesn't mean ውሽጡ ጥዑይ ኣሎ ማለት እዩ። It doesn't mean ውሽጡ ጥዑይ ኣሎ። No. ብጣዕሚ ተኣሽሙ we have to open ኮይና እንታይ ይኸውን ኣሎ እንታይ የብል ኣሎ ኢልና ክንዛረብ ኣለና ማለት እዩ ኩልና ነንሕድሕና። Just because ኣነ ከዓ ክትብለኒ ከለካ ሲ እስኻ እንድሕር ተሃስየ ኢልካንሲ ኣነ እንታይ ኮንካ ኢኻ ትህሰ ክብለካ it doesn't make sense. በቲ ንስኻ ድሓለፍካ፣ if you're telling me your truth፣ እንድሕር እስኻ ናትካ truth እንድሕር ትዛረበኒ ኣለኻ፣ እታ ናትካ experience ማለት እዩ። ከምዚ እስኻ ሕጂ መዓስ ኢና ትማሊ ነጊርካኒ፣ በየን ጌርካ መፂኻ ገለ ነጊርካኒ፣ ኣነ እሱ ኣይርድኣንን እዩ። ስለምንታይ? ብኡ ገይረ ኣይሓለፍኩን፣ ብኡ ገይረ ኣይበልኩን። ናተይ መምፅእ ኣለኒ፣ ናትካ መምፅእ። ግን እስኻ ትፀገምካ እንድሕር ነጊርካንስ I have to take your truth. ዋላ ኣነ agree ይገብር ደ ምስኡ ዋላ disagree፣ ናትካ truth እያ እሳ ምሽ? ናትካ ኣረኣእያ፣ ናትካ ተመክሮ እያ እሳ። ነታ ናትካ ተመክሮስ no እዚ ናትካ ተመክሮ ሓቂ ይከውን ክብለካ ይክእልኒ። ናትካ ሓቂ እዩ፣ ናትካ ሓቂ እዩ። ናተይ ሓቂ ክኸውን ኣይክእልን because ብኡ ስለ ዘይሓለፍኩ ከብል ኣይክእልኒ። ግን ከም ጓል ሰብ መጠን፣ ከም ሰብ መጠን በዚ እየ ሓሊፈ፣ እዚ ተመክሮ እየ ሓሊፈ ኢልካ እንድሕር ነጊርካኒ ኦፕን ኮይነ ክሰምዖ ኣለኒ፣ ንዕኡ ክሰምዖ ኣለኒ። And guess what? መብዛሕትኡ ግዜ uncomfortable ክኸውን እዩ። ኩሉ ግዜ ሰብ ክነግረካ ከሎ ተኣሽሙ እቲ ናቱ truth uncomfortable ክኸውን እዩ። ስለምንታይ? እቲ ናትካ ተኣሽሙ እዩ ድብሎ ዘሎ፣ እቲ ናትካ ኣተሓሳስባ ኦፕን ክትከውን ኣለካ። So ኩሉ ግዜ ደቂ ሰባት ከዓ comfortable ክንከውን ኢልና ኢና። Sometimes we're even comfortable ኣብ misery፣ ኣብ misery ሲ ኣብኡ comfortable ኮይና ምባል ሕሸና ካብ uncomfortable ኮይና you know what, I'm gonna try this ክብለ ኢልና ነብል እቲ ናይ misery comfortableness ኣቢልናዮ ኣብኡ ምባል ሕሸና። So ኩሉ ግዜ ሰብ እንድሕር መፀና ኣሎ ክነግረና ኦፕን ኮይና ክንሰምዖ ኣለና። ሰሚዕናዮ ከዓ it doesn't matter ብኸመይ ናቱ ፖለቲካዊ፣ it doesn't matter ናቱ ሃይማኖት፣ it doesn't matter ኣስላማይ ድዩ ክርስታናይ፣ ሰበይቲ ድያ ሰብኣይ፣ it doesn't matter. እንድሕር ኣነ ተሃስየ፣ ኣነስ ተሃስየ ከምዚ ኣለኹ እንድሕር ኢልካ ሰብ ክትሰምዖ ኣለካ። We have to Yeah, we have to. ኣለና ነቲ ሰብ። Yeah፣ ንነገሩ ሓደ ብኡ ኢኻ ብኡ ምጅማር ማለት እዩ። Yeah፣ ሓደ ትሩዝ ተሃልዩ ሲ ከምዚ እዚ ትራማ ንብሎ ክስታይ ዶብ የብሉን። In a way ቆልዓ ይብል፣ ንእሽተይ ይብል፣ ወዳ ይብል፣ ጓል ኣንስተይታ ይብል፣ ድኻ ይብል፣ ሃብታም፣ ዝተማሃረ ዘይተማሃረ፣ ፃዕዳ ፀሊም ኣይብልን እዩ። It is borderless. ንኩሉ ሰብ እዩ ዝበፅሖ። እቲ ሓገዝ ዝበሃል፣ እቲ ንካልእ ሰብ ክትረድእ ዝብል ከዓኒ ሰብ ስለ ዝኾንና ጥራሕ ግዴታ ኣለና። You don't need to be religious ንካልእ ሰብ ክትሕግዝሲ religious ክትከውን ኣየድልየካን። You don't need to be affiliated with any political party. እቲ human፣ እቲ ሰብ ብምዃንና፣ being human ሲ ነቲ ዝተወፅዐ ክስታይ ሓሊፍካ፣ ቦርደር እንታይ ዝበሃል እዚ ባውንድሪስ፣ መዓት ባውንድሪስ እንዲ ዘለና፣ ባውንድሪስ ሓሊፍካ ነቲ ሰብ ክትሕግዞ ሲ ሓላፍነት ኣለና። That is being human. You don't need to be religious. Even ትማሊ ዲና ንዕልል ነርና ሲ ምሽ፣ ኣብ መፅሓፍ ቅዱስ ሓደ ፍሉጥ ታሪክ ኣሎ፣ ናይቲ the Good Samaritan፣ ናይቲ ርሕሩሕ ሳምራዊ። የሱስ ታሪክ ክነግሮም ከሎ ሓደ ሰብ ሲ ኢሉ ካብ ኢየሩሳሌም ናብ ያሪኮ ክኸይድ ከሎ ሲ ኣብ ኢድ ከተርቲ ወደቐ እዩ። ሽዑ ንሳቶም ከዓ ከትከትዎ፣ ገረፍዎ፣ ከም ምዉት ገይሮም ከዓ ኒስ ገዲፎሞ ከዱ ኢሉ። ሽዑ በታ መገዲስ መጀመርያ ክልተ ሪሊጅየስ ሰባት ሓሊፎም በታ መገዲ ሪኦሞ። They didn't do nothing. ወላ ሓደ ይገበሩ። ዳሕራይ ግን ሓደ ሳምራዊ ብችዝ በባሃህልኦም፣ በቲ ግዜ እቲ በባሃህልኦም ሳምራዊ ማለት ሲ ወዲ ምንዝርና፣ መገዲ ኣምላኽ ዘይፈልጥ ገለ ማለት እዩ። ግን guess what? እቶም ክልተ ሪሊጅየስ ሰባት ነቲ ሰብ ትልኽ ኢሉ ክመውት እንዳደለየ ከሎ ጠሚቶሞ ሪኦሞ ኮይኖም። እቲ ርሕሩሕ ሳምራዊ ግን ቀሪቡስ ሪእዎስ ደንጊፁሉ። You don't need to be religious ነቲ ዝተጎድአ ሓውኻ ክትሕግዞ ሲ። You don't need to be religious. You don't need to affiliate with any political party to that. እቲ ሰብ ብምዃንና ሲ ዴማንድ ይገብረና እዩ ንክንሕግዝ። ትማሊ ከነዕልል ከለና ሓንቲ ዘለዓልናያ ሓንቲ ኣገዳሲት ኣርእስቲ ኣላ፣ which is ሕጂ ከነልዕላ ዝደሊ፣ ከምዚ ናይ ትራማ ኢፌክት፣ ናይ ትራማ ሳዕቤን ሲ ሰለስተ ኢልና ትማሊ ክንዛረብ ከለና እንታይ ኢልና ኣለና? ሓደ እቲ ቢሄቨራል ኢፌክት፣ እቲ ባህርያዊ ሳዕቤን ኣሎ፣ እቲ ስምዒታዊ ኣሎ፣ እቲ ስነ ኣእምራዊ ኣሎ። ኣብቲ ቢሄቨራል ክንዛረብ ከለና ንምሳሌ እቲ ሰብ ኣሻኽ ዝኾነ ጠባይ፣ ክለግብ ዘይክእል፣ ንሰባት ኣንደርማይን ዝገብር፣ ንሰባት ዘቋሽሽ፣ ንሰባት ካብኡ ትሒቱ ክሪኦም ዝገብሮ ባህሪ ክህልዎ ይገብሮ እቲ ትራማ። ካብኡ ናብኡ ብዙሕ ግዜ ኣባና ኣብ ሕብረተሰብና ንሪኣ ትማሊ ዝተዛረብናላ ዘረባ እንታይ ነይራ? እቲ ሰብሲ ፀቢብ ዝኾነ ኣተሓሳስባ፣ very conservative, very narrow ዝኾነ ኣተሓሳስባ ክህልዎ፣ እቲ ትራማሲ ክህልዎስ ይገብሮ እዩ። ኣክንዲ ገፊሕ ዝኾነ ንኩሉ ሰብ ኣኮመዴት ዝገብር፣ ካብ ገዛ ርእሱ ወፂኡስ እቲ ካልእ ሰብሲ ካብኡ ክሓይሽ ከም ዝኽእል፣ ካብኡ ክበልፅ ከም ዝኽእል ገይሩ ኣክንዲ ዝሪኦ፣ which is እቲ ኖርማል ሬስፖንስ እንዲ፣ ካብቲ ዝሓለፎ ትራማ ዝተላዓለ ግን እቲ ሰብ እንታይ ይህልዎ? ፀቢብ ኣረኣያ፣ very narrow ዝኾነ ኣረኣያ። ሕጂ እዚ ናሮውነስ ከዓ ነቲ ሰብ እንታይ ይገብሮ? ምስቲ ካልእ ሰብ ከይላገብ ይገብሮ፣ ነቲ ካልእ ሰብ ረስፔክት ከይገብሮ ይገብሮ፣ ናይቲ ካልእ ሰብ ሓሳብ ከይቅበል ይገብሮ። My way or the highway ይብል ማለት እዩ። ወይ ናተይ ሓሳብ እያ፣ ምስ ሓሳባ ተዘይተሰማሚዕካ ንስኻ ንዓይ ከዓኒ ፀላኣየ ኢኻ፣ ኣይትፈልጥን ኢኻ፣ ደንቆሮ ኢኻ ገለ ዝብል ኣረኣያ ክህልዎ እዩ ዝገብሮ። ሕጂ ዝበዝሕ ግዜ ኣባና ሕብረተሰብ ብዙሕ ይረኣዩ። We have a very narrow ዝኾነ፣ ፀቢብ ዝኾነ፣ very conservative ዝኾነ ኣረኣእያ ኣለና። ምሻሎ ከምዚ we could still disagree ክንገብር ንኽእል ኢና፣ ግን we could still live together ኣይንብልን ኢና። We could still disagree፣ ግን disagree ምግባርናስ ንዓኻ ክሕግዘካስ ክኽልክለኒ የብሉን ዝብል ኣረኣእያ የብልና። እንታይ እዩ? እንተ ደኣ ምሳይ ተሰማሚዕኻ I will help you, I will walk the walk. ብጣዕሚ። ምሳይ ተደይ ተሰማሚዕካ ግን ክሕግዘካ ኣይኮነንሲ I might even kill you፣ ክቐትለካ እውንሲ ይኽእል እየ። That is the understanding that we have. It is so narrow. ምሽ ካብኡ ናብኡ ሲ ምስ ሓሳባት ምስ ሓደ ሰብ ገለ ኢሉ ሲ ምስ ሓሳባት እንተ ተሰማሚዐ ሲ እንታይ ንዓይ ይብለኒ? ንስኻ ኤርትራዊ ይኾንካ። Who says that? ኩሉ ኤርትራዊ ዘሰይም ኣረዳድኣ ክህልዎ ኣለዎ፣ ዘሰይም ኣጠማምታ ወላ ኣብ ገዛኻ ከማን፣ ወላ ኣብ ኣብ ገዛኻ ሲ ጓልካ ናታ ሓሳብ ዲፍረንት ኣለዋ፣ ሰበይትኻ። Of course. ንስኻ ንባዕልኻ ዋላ ኣብ ገዛኻ ሲ ዋላ ደቂ ሓንቲ ማህፀን ኮንካ ሲ ዲፍረንት ኣተሓሳስባ፣ ዲፍረንት ኣረኣእያ ዘለካ። True. ኩልና ዲፍረንት ዊንዶው ወይ ተኣሽሙ ኣለና ማለት እዩ። And that's okay, that's okay. ስኻ ብፖለቲካ ማዕረ እንድሕር ደይኮንካ ባይ that's okay. ናትካ እንድሕር ኣረኣእያ ዲፍረንት ኮይኑ that's your truth. ናትካ ትሩት ሓቂ ስለ ዝኾነ ከም ናተይ ርአ ኢለ ከብለካስ it doesn't make sense. It doesn't make sense. ናትካ ኣረኣእያ ከምዚ ግን ሪስፐክት ክንገብር ኣለና። ሪስፐክት ከ ካበይ መፀ? ፈርስት ንነብስና ሪስፐክት ክንገብሮ ኣለና። True. ኣነ እንድሕር ነታ ነብሰይ ሪስፐክት ገብራ ኮይነ ንዓኻ እውን ሪስፐክት ክገብረካ። Because I know ናተይ ከምዚ ኩሉ ድብሎ ናተይ ትሩት ናተይ ምዃና ፈልጠ፣ ግን ናተይ ትሩት ናይዚ ኩሉ ዓለም እዩ? No, it's not. ናትካ እውን እታ ትሩት ኣላትካ፣ እታ ትርእየላ ኣረኣእያኻ እንታ ኣሽሙ ናትካ ከም ድኾነ ኣነ እውን ንዓኣ ተቐቢለ እቲ ንዓይ ዝጠቕመኒ ይወስዶ፣ እቲ ንዓይ ደይጠቕመኒ ከዓኒ ኦኬ ብናትካ ተኣሽሙ እዩ። I respect you. True. We agree to disagree. ከምኡ ከዓ ክንመሃር ኣለና፣ ከምኡስ ክንመሃር ኣለና ማለት እዩ። True. ዳሕራይ ከዓ ክስታይ እንድዩ ከምዚ if we agree on the same thing all the time, we're not gonna grow up. ኣይንዓብን ኢና። Exactly. There is if we agree on everything ክንዓቢ ንኽእል። We have to disagree on some things. Even we have to even argue on certain things so that እቲ ሓሳብና እቲ ምርዳእናስ ሻርፐን ንክኸውን ማለት እዩ። ግን ትራውማ ግን ከም ዝበልናዮ it would make you completely ፀቢብ ኣረዳድኣ። Narrowed and paranoid. Yeah, exactly. Narrowed and paranoid, right? Yeah. ካብኡ ሓሊፉ እውን it could make you very aggressive person. Yes, ብጣዕሚ። ብፍላይ እዚ ፓሲቭ ኣግረሲቭ እንብሎ ምሻ ኣሎ። Yes. Which is ኣብ ሕብረተሰብና ብዙሕ ግዜ ዝረአ ማለት እዩ። ሕጂ ከምዚ እቲ ክስታይሲ እቲ very undermining፣ undermine ዝገብር፣ ንሰባት ዘቃልል ምሻሎ ንሰባት ዘቋሽሽ ባህሪ መዓት እዩ። ንሓደ ሰብ ኣይኮነን ዓብዪ ነገር ርኢኻሉ፣ ንእሽተይ ነገር ርኢኻሉ ከማሲ you have to admire. ኣድማየር ምግባር ሲ ክንመሃር ኣለና። It doesn't matter ዓቢ ነገር ሃልይዎ ዲኮነስ even ንኣሽቱ ነገር እውን ሃልይዎ ሲ ኣድማየር ክንገብረሉ ኣለና። ኣባና it's the opposite, the opposite. ነቲ ሰብ ኣንደርማይን ብምግባርካስ ንስኻ ተዓቢ ስለ ዝመስለና ድዩ I don't know፣ ወይ ድማ ንርእስና ሲ we try to promote ourselves in expense of the other person. ነቲ ሰብ ሲ ቅትል ኣቢልና፣ ነቲ ሰብ ጭፍጭፍ ኣቢልና፣ ነቲ ሰብ ኣቋሽሽ ኣቢልና፣ ነቲ ሰብ ገለ ከም ዘይኮነ ጌርና ሲ ሽዑ ንሕና ክንዓቢ ንፍትን። And that by itself is a behavioral effect of trauma in a way. እንታይ ክብል እየ ደልየ፣ after all the discussion ሲ we can reach a conclusion. ከም ሕብረተሰብ ሲ we are stuck in trauma and it's for the right reason ከዓ ምሻሉ እቲ ንሓልፎ ዘለና ተመክሮታት፣ እቲ ኣባና ዝገጥም ዘሎ ክውንነት ወይ ድማ እዚ ኢቨንትስ ኖርማል ኣይኮነን። Yes, we are passing through so many traumatic events. ካብኡ ዝተላዕለ ከዓኒ እዚ ሕጂ ኮይንናዮ ዘለና ወይ እዚ ሕጂ ዘለና እንታይ ክንብሎ፣ እዚ ሕጂ ዘለናዮ ስቴት ክህልወና ሲ we have a reason. ግን we don't need to stuck ኣብኡ ሲ ክንሽከል ሲ ኣየድለናን እዩ። There is still hope ሲ ኣሎ፣ ናይ ፈውሲ ሆፕ ኣሎ፣ ናይ ሪካቨሪ ሆፕ ኣሎ፣ ናይ ትራንስፎርሜሽን ሆፕ ኣሎ። We just need to open our eyes, we just need to open our hearts. ከምዚ it is not the end ምሻሎ ኩሉ ከምኡ ሓሊፍና እሞ ዘለና ኣረኣያ፣ ዘለና ኣጣምታ፣ ዘለና ናይ ህይወት ኣንፈት ስለ ዝተቐየረ እሞ ከዓ ከም ዝበልናዮ ፓራኖይድ ስለ ዝኾንና፣ ክንኣምን ስለ ንሽገር፣ ተጠራጠርቲ ሰባት፣ ኣሻኽ ዝኾነ ባህሪ፣ ናሮ ማይንድድ፣ ብዙሕ ክንጠቅስ ንኽእል። ከምኡ ስለ ዝኾንና ሲ it doesn't mean that like we have to end that way. ከም ዝበልናዮ there is hope. ሆፕ ሲ ኣሎ፣ ተስፋስ ኣሎ። As long as we are willing፣ ከም ዝበልክዮ ልብና እንተ ደኣ ከፊትና ክንቅበል እንተ ደኣ ድልዋት ኮይንና ሲ there is hope፣ ተስፋስ ኣሎ ክብል እየ ደልየ። Go ahead. Yes, thank you. የንብብ ኣለኹ ብዚ ኣብ ሓደ መኣዲ ክንብል ኣለና። Exactly, that's why ከምኡ ንብል ኣለና። እቲ ዲፍረንት ናይ ግድን እዩ፣ ከም ዝበልናዮ ናይ ግድን እዩ። ነንዶ ኣብ ዲፍረንት ኮንካስ ከምዚ ብቐዳማይ ናይ ሓዳር ተዛሪብና ነርና። ክልተ ሰብ፣ ሰብኣይን ሰበይቲ እንድሕር ተመሪዖም ሲ ናይ ግድን እዩ ፋሕፋሕ ክህልወካ፣ how do you say፣ ናይ ግድን እዩ ኣተሓሳስባ ዲፍረንት ክህልወካ ናይ ግድን እዩ። እሱ ኣብ ሓንቲ ገዛ ክልተ ኣሕዋት ዲኻ ወላ ምስ ኣዴኻ ምስ ኣቦኻ ናይ ግድን እዩ ዲፍረንት ኣተሓሳስባኻ ክህልወካ። The same thing ከ ኣብ ሓንቲ ካንትሪ ድዩ ኣብ ሓንቲ ኣብዛ ዓለም ሲ ኩልና ሰብ ሲ ኩልና ነናህና ኣተሓሳስባ ኣለና። Okay, so it's ናይ ግድን በቲ ኣተሓሳስባ፣ how do you say፣ ብትግርኛ ክብል ኢለ ደብል ኣለኹ። Anyway፣ ክንሰሓሓብ ሲ ናይ ግድን እዩ። Exactly፣ ክንፈሓፋሕ ሲ ያ። ናይ ግድን እዩ፣ yes። ግን ኩሉ ግዜ ኣነ ድብል ኩልኻ እንድሕር ብኣንፃር ኮይንካ ብሄት እንድሕር ጀሚርካ ወላ ሓንቲ እኳ ኣብ ተኣሽሙ ክትብል ኣይትኽእልና። And history፣ እቲ ታሪክ ከዓ ድምህረና እንተኮይኑ ሄት ንሄት ከብሎ ኣይክእልን እዩ። Okay፣ ብሰላም ክንመፅእ ኣለና። ኣብ ሓደ መኣዲ ኮይንና ክንዛረብ ኣለና። እቲ ናትና ከማ ናትና ተኣሽሙ ኩሉ ግዜ ናትና ወላ ትራዲሽን ናትና ኩሉ ግዜ ነው ኣብ ሓደ መኣዲ ኮይና ንብል ኩሉ ግዜ። እቲ ትራዲሽን ናትና ከማንሲ ኢንቫይቲንግ እዩ። However, sometimes እንታይ መሲልካ ማስክ ንገብር ከም ዝበልካ፣ we put mask ኣብቲ ሕብረተሰብና ታሽሙ we put mask ከምዚ ጥዑያት ዘለና ክዳውንቲ ድና ገለቢልና kind of like ከምዞም ናይ ዝዓዲ ታሽሙ ቢልና just because ክዳውንቲ ቀይርካ ኩሉ ነገር ታሽሙ ነው። ኣተሓሳስባና ክንቅይሮ ኣለና። Of course, yeah. ናይ ግድን እዩ፣ ናይ ግድን እዩ ከም ሰብ መጠን ክትሰሓሓብ። ግን ኩሉ ግዜ ከዓኒ ክትመፅእ ኣለካ። መፂና እሂን ምሂን ክንብል ኣለና። እቲ ሓደ ሰብ ኣነ ከፊእኒ እዩ ከፊእኒ እዩ ክብለካ ከለስ እንታይ ኮይኑ ድኸፍኣካ ኢልካ እንድሕር ኣቢልካስ እንታይ ዓይነት ኣሽሙ እዩ? እስኻ እንድሕር ኣቲ ድሓነት ኣነስ እዛ ንዛረበላ ዘለና ሲ ኣብዛ ንዛረበላ ዘለናስ ኣይጠዓመትኒ እንድሕር ኢልካንስ ግን እስኻ እንታይ ኮይኑ ዘይጥዕመካ ተኢለካስ ከመይ ገይረ ኢንቫይሮንመንት፣ ሴፍ ኢንቫይሮንመንት ድህልበካ? ንፅባሕ ንጎይ ትዛረበኒ ኢኻ እዚኣ ደኣኒ ከተብለኒ ኢኻ ክትብል፣ right? So እንድሕር ሰብ መፂ ከፊእኒ ይብለካ ኣሎ ሲ ናብ ገዛኻ መፂ ከፊእኒ ይብለካ ኣሎ፣ first of all, especially ከማና ከምዚ ካብ ሕብረተሰብና እንድሕር መፂ ይዛረበካ ኣሎ ከምኡ ኮይኑ that's ብጣዕሚ ሓያል እዩ። ከምኡ ኢሉ ተተዛሪብካ ከዓኒ ዋው ክተዛሪብካ ንሲ ሕራይ ብኸመይ ክሕግዝ ይኽእል ክንብል ኣለና። ነቲ ናትና ዲፍረንስ ኣሳይድ ጌርና ከም ሰብ መጠን ክንብል ኣለና ማለት እዩ። ከም ሰብ መጠን፣ okay, that's something miss ኣቢልና ኣለና ማለት እዩ ንብሎ። It doesn't matter ከም ዝበልኮ፣ it doesn't matter ኣብዚ ክንደይ ግዜ ይብል፣ it doesn't matter ካበይ ኢኻ፣ በየን መፂኻ፣ መን ኢኻ፣ ኣይ ትምህርቲ ኣለካ ድዩ የብልካን ድዩ፣ ክትሕግዝ እንድሕር መፂኻ ኣነ እውን ኩሉ ግዜ ይብል I'm happy ምስ ዝኾነ ሰብ ኮላቦሬት ኮይነ ክሰርሕ። ከምዚ ንዓኻ ከዓ ዝበልኩኻ we have so many differences, but at the same time we have, as a human being, first of all, we are the same. Okay, እቲ ድሌትናን ክንገብሮ ንብል ከዓኒ the same እዩ። You have to find common ታሽሙ፣ common ታሽሙ ግራውንድ ከዓኒ ክትረክብ ኣለካ። ኩሉ ግዜ ጸሊምን ጻዕዳን ኣይኮነን። ኣብ ሓደ ግሬይ ዝበሃል እውን ኣሎ፣ ሓሙኽሽታዊ ዝበሃል ብዓድና ኣይ ጸሊምን ጻዕዳን ኣይኮነን። There's some gray areas. It's okay to come to the gray area sometimes. It's okay ናብቲ ሓሙኽሽቲ ዝመስል ክትመፅእ፣ it's okay, because ንስኻ እንድሕር በዚ ተብል ኣለኻ እዚኣ ጸላም እያ ተልካንስ እዚኣ ጻዕዳ እያ ኢለ ምሳኻ ክብል ወላ let me tell you፣ ኣነ ንስኻን ከምዚ ንሰርሓሉ ማለት እዩ። Okay, let's just say ንስኻ ፔሽንት ኮንካ መፂኻኒ or ኣነ ፔሽንት ኮይነ መፂካ ኣብቲ ዋርድ ናትካ፣ right? እዚኣ ጸላም እያ ተኢለካስ are you gonna argue the whole day ጻዕዳ እዩ ጻዕዳ እዩ ጻዕዳ እዩ ክትብለኒ? No. In my world, okay, in my world this is ጸሊም፣ እሱ እዩ ዝረኣየኒ ዘለኻ። Maybe ኣብኡ ዓለም የለኻን፣ ኣብቲ ናተይ ሓንጎል የለኻን፣ ግን ኣብ ናተይ ዓለም ኣብዚ ዘለኽዎ ሕጂ ግዜ especially psychosis እንድሕር ኣለኒ whatever እዚኣ ጸላም እያ። So እዚኣ ጸላም እያ ትረኣየኒ ደላ እንድሕር ኢለካስ especially let's just think of a psychotic patient, okay? Please እንድሕር ኢለካስ are you gonna argue with a psychotic patient? No, ጻዕዳ እዩ፣ no, ጻዕዳ እዩ ሙሉ መዓልቲ? No. No, no፣ ክትሰምዖ ኣለካ። Okay, why is it ጸሊም? Why is it ጸሊም? እስከ ታሽሙ ክነግረካ ከሎ እቲ ስቶሪ ኸ oh, it makes sense in your world, it's ጸሊም። ኣብ ናተይ ዓለም ኩሉ ሰብ ከዓ ወዲ ሰብ ከዓኒ ናትና ዓለም ኣለና ኣብዚ ሓንጎልና፣ ኣብቲ ድወፅእ ዓለም ከዓ ኣሎ። Okay፣ ኩሉ ግዜ ማለት እዩ እቲ ኣነ ኣረኣእያይ ነቲ ዓለም ድሪኦ ነቲ ብዓብዩ ማለት እዩ ብናተይ ንእሽተይ ዓለም ደሎ ገይረ ድሪኦ። ኣብኡ ከዓ ከም ዝበልናዮ ትራማ ዘለዎ ሰብ እንድሕር ኮይኑ ከዓ not only ናቱ ዓለም ኣብ ውሽጢ ድዩ ደሎ እቲ ዲሶሲዬሽን ንብሎ እውን ኣሎ። ካብቶም ናቶም ዓለም ወፂኦም ሲ መሊሾም እውን ካልኣይ ዓለም ይገብሩ፣ which is sad. ንሓንቲ ዓለም እኳ ምቁፅፃር ተኣበይካታ ንእሽተይ ዘለሃካ፣ imagine ካልኣይ ዓለማት ካለ። Can you imagine that? It is, yeah. Can you imagine? Rough, yeah. ካብ dissociate ኮይኑ ክንብሎ ከለና ሰብ ከምኡ እዩ። ካልኣይ ካብቲ ዘለዎ ሲ ወፂስ ካልእ ተኣሽሙ ኣለዎ ማለት እዩ። Okay, and that sometimes ሰብ እንድሕር ከም ዝበልኮ ፀሊም እዚ እንድሕር ኢልካ ኣብቲ ዓለም ናቶም ፀሊም እዩ። Psychotic patient እንድሕር ኣለካ፣ trauma, by the way, one of the symptoms is እንድሕር ሰብ እንድሕር፣ yeah, it is ናይ trauma, it is ናይ trauma። እንድሕር trauma ደየበሉ ናብ ይኸድ ናብ psychotic ከይዲ፣ psychosis እውን one of the ተኣሽሙ ትቕኢሉ ተኣሽሙ ኮይኑ ማለት እዩ። You get psychotic and then ሽዑኡ because እቲ ኣብ ብዙሕ ኣብቲ ሕማቕ እንድሕር በፂሑ ማለት እዩ፣ ኣብቲ ሕማቕ እንድሕር በፂሑ ናብ psychosis እውን ክኸውን ይኽእል እዩ። Then that's when ሰብ ይብል በይኑ ክዛረብ ክትሪኦ ከለካ፣ ዋላ ሰብ ኣብኡ ደየለ፣ ኣብኡ ደየለ ሰብ ኪድ ገለ ኢሉ ክትብል ታሎ ኣብዚ ናሃለ እንዶ ክሃርመኒ ደልዩ ገለ ነገር ርኢ ተቢልካ፣ ግን ሰብ የለን፣ right? ሰብ የለን። እቲ ሰብ ኣብ ሓንጎሉ ግን somebody ክሃርሞ እዩ ይመፃእ ኣሎ ወይ ድኾነ ነገር ይርኢ ኣሎ። ከምዚ hallucinations ንብሎ ማለት እዩ። Psychosis, we have the I can't even think፣ ናይ ምስማዕ ማለት እዩ፣ ናይ ምርኣይ visual hallucination and auditory hallucination ኣሎ። Yes, እንድሕር እቲ trauma እንድሕር ደይበልካዮ ናብኡ ክኸይድ ይኽእል እዩ። That's why sometimes ሰባት እንድሕር ደይሓገዝናዮም፣ እንድሕር ንሳቶም እውን ደየበሉ ናብኡ ክኸይድ ይኽእል እዩ። Then እቲ ሰብ እንድሕር ይዛረብ ኣሎ በይኑ፣ እዚ ይርኢ ኣለኹ እንድሕር ኢልካ፣ guess what? ናብ psychosis በፂሑ ኣሎ ማለት እዩ። ብጣዕሚ ታሽም በፂሑ ኣሎ ማለት እዩ። Then ከምኡ ጌርካ ናብ መድሃኒትን ገለን ኣምሽር ሪኢኻዮ ኣለኻ፣ ናብ መድሃኒትን ገለን ማለት እዩ። ንሕና ከዓ ኣብኡ ከይበፅሐ ሲ፣ ኣብኡ ከይበፅሐ እንድሕር ሰብ ከምኡ ኮይኑ ሲ ንዕኡ ጥራሕ ደይኮነ ነቲ ኩሉ ሕብረተሰብ ይፀገም ከምኡ ኮይኑ። እዚ ሰብ እዚ ዋላ let's just say ምሁር እዩ ነይሩ፣ ብዙሕ ክገብር ይኽእል እዩ ታሽሙ፣ ግን ኣብቲ ሕማም ኣብቲ psychosis እንድሕር በፂሕስ ነንዶ ንኻልእ ክጠቅምስ ንነብሱ ክጠቅም ኣይክእል። Exactly. So that's why ነንሕድሕድናስ ክንተሓጋገዝ ኣለና። ኣነ ንስኻን እንድሕር ሕጂ ከምዚኣ ምሽ ኣለና፣ ኣነ ሓይመ ኢለ እንድሕር መፅካስ፣ ኣነስ ሓይመ እንድሕር ኢለ መፅካ፣ ኣው እንድሕር ሓሚምክ ንዓየ ትጠቕመንን ኢኹሞ ኢልካ እንድሕር ገዲፍካነስ that's it, that's it ማለት። That's against humanity, yeah. ብጣዕሚ። I don't know how long ክንፀንሕ ኣለና፣ ግን እዚኣ ክብል እሞ probably እታ solution ትብል ንዝመፅእ ፅቡቅ ጌርና ክንሪኣ። I think ከምኡ ክንገብር ኣለና። Yeah, already 2 ሰዓት ሒዝና። Exactly. ኣብዚኣ As you can see, we can go on and on, so Yeah, this is a very ክስታይ እንዲ interesting topic ስለ ዝኾነ ሲ ከምዚ the more dig ዝገበርካያ ሲ the more ሓሳብ ኢኻ ትረክበሉ። ኣብዛ ዝበልክያ ብዛዕባ trauma ክንዛረብ ከለና ከምዚ ዓንተ ወይ ድበልናዮ ኣብ ስርዓት ሕብረተሰብ ክጥዒ፣ ኣብ ገለ ሰባት ከዓ ፈውሲ ክመፅእ እንተ ደኣ ኮይኑ ዝተቐብሩ ዘሰንብዱ ተመክሮታት ክቕልዑ ኣለዎም፣ ወይ ከዓ ነቲ ሰብሲ ታሪኹ ወይ ከዓ ንተመክሮኡ ዓው ኢሉ ክዛረብ መድረክ ክንፈጥረሉ ኣለና። ከምታ እታ ፔጅ እውን ከፊትክያ ዘለካ እታ safe place, which is ዋላ እቲ trauma informed care ንብሎ ምሻ ኣሎ። ሓደ ናይ trauma informed care the first step is safe place። ነቲ safe ሲ ከምዚ እንታይ ዝበል ዕቁብ ዝኾነ ባይታስ safe ዝኾነ ክትፈጥረሉ ኣለካ። ብፍላይ ከዓ እዛ sentence እዚኣስ ደስ ትብለኒ እያ። ስርዓት ሕብረተሰብ መታን ክዕረ፣ ኣብ ግለሰባት ከዓ ፈውሲ መታን ክኸውን እንተ ደኣ ኮይኑ እዚ trauma ዝበሃል treat ክኸውን ኣለዎ። ሕጂ ከምዛ ዝበልክያ ነዛ ዝበልክያ ብካልእ ትግርኛ ገይረ ክገልፃ እንተፈቲነሲ trauma ክንፈልጦ ዘለና ሓደ ሓቂ truth ተሃልዩ ማለት እዩ። Trauma ግላዊ እዩ፣ ባዕላዊ ከዓ እዩ። ግላዊ ባዕላዊ, which is it is individualistic and at the same time it is very subjective. ሕጂ እቲ ባዕላዊ እቲ subjective ማለት ከምዚ let's say ኣነ እንተ ደኣ ናተይ heartbeat ሲ ወይ ድማ ናተይ blood pressure ሲ ወሲኹ እንተ ደኣ ኢለኪ ክትዕቅንኒ ትኽእል ኢኺ። ዓቂንኪ oh no, no, ናትካ blood pressure ሲ ከምዚ እዩ ዘሎ ኢልኪ ከተርእኒ ትኽእል ኢኺ, which that's objective. Subjective ግን ኣነ ቃንዛ እስማዓኒ ኣሎ ተይለኪ there is no way you could measure it. ኣነ ዝበልኩኺ ኢኻ ትወስድዮ። ዋላ ናይ pain definition, pain definition, it is what the person says it is እዩ ምሽ? That is the definition of pain. ቃንዛ ክንዘረብ ተደኣ ኮይና እቲ ሰብ ዝበሎ እዩ። That's ሓደ ሰብ መርፍእ ወጊኣቶ ሲ ኣነስ ሆስፒታል ክኸይድ ኣለኒ ቃንዛ ጌራትለይ ተደኣ ኢልካ you have to ክትሰምዖ እዩ ዘለካ። That's why trauma ዝበሃል ሲ ከምዚ it is very subjective እዩ። Let's say ኣነ ንስኽን ሲ ኣነ ንስኽን the same events ክንሓልፍ ንኽእል ኢና። Let's say ኣነ ንስኽን ኣብ ማኪና ከለና ሓደጋ መኪና ክገጥመና ክእል እዩ። ኣነ ካብቲ ሓደጋ መኪና ዝገጠመኒ፣ ካብቲ ዝገጠመ ሓደጋ መኪና ዝተላዕለ ሓንጎለይ ክስሕት ይኽእል እየ። ንስኺ ከዓኒ ምንም ነገር ከይተንከፈኪ መዓልታዊ ስራሕኺ ክትቅፅሊ ትኽእል ኢኺ። ሕጂ ሓደ ሰብ መፂኡ ንዓይሲ ክድ ሰነፍ ንስኻ ርእስኻ ስሒትካ ንሳ ግን ናብራኣ ትገብር ኣላ ክብለና ኣይክእልን እዩ። We are completely different ሰባት ኢና ኣነ ንስኽን። ንስኺ ንትራማ፣ ነዚ ንትራማ ንብሎ ዘለና ሃንድል ትገብርዮ ኣገባብራን ኣነ ሃንድል ዝገብሮ ኣገባብራን ፍልልይ ኣለና። ኣነ ንስኽን ሓደ ኣይኮናን፣ ኣመፃፅኣና ሓደ ኣይኮነን፣ ኣተዓባብያና ሓደ ኣይኮናን፣ ናህና ዝሓለፍናዮ ተመክሮታት ሓደ ኣይኮነን። እዚ ኩሉ ከዓኒ ነቲ ህይወትና ሼፕ ስለ ዝገብሮ ኣብ ነገራት ዘለና ሬስፖንስ which is ኣብ ነገራት ዘለና ምላሽ ግብረ መልሲ እንህቦ ከዓኒ ዝተፈላለየ እዩ። ሕጂ ክልተ ሰባት ሓደ ተመክሮ ብሓንሳእ ሓሊፎም ከለዉ ነቲ ሓደ ውሽጡ በሲዑ በቃ ኮምፕሊትሊ ነቲ ሰብ ከብርሶ ክእል እዩ፣ ከዕንዎ ክእል እዩ። ነቲ ሓደ ግን፣ ነቲ ሓደ ሰብ ግን ፈፂሙ ዋላ ከማን ከምዚ ልሕፃፅ ዘይብሉ እውን ኮይኑ ክሓልፍ ይኽእል እዩ። ስለምንታይ ተዳ ኢልና ትራማ ቀዳማይ ግላዊ፣ it is very individualistic እዩ። ክልተ ሰብ ኣብ ትራማ ዘለዎ ምላሽ ወይ ድማ ብ the same ኩነታት ሓሊፎም the same ሓደ ዓይነት ነገራት ኮይኖም ክወፁ ኣይክእሉን እዮም። በቲ ሓደ ወገን ከዓኒ it is very subjective እዩ። ከም ዝበልናዮ ባዕላዊ እዩ። እቲ ሓደ ዝገልፆ፣ ሕጂ እቲ ሓደጋ መኪና ዝበልናዮ ንስኺ ትገልፅያ ኣይ ደሓን እያ ማለትሲ ደይስቕ ኢልና ኢና ከምዚኣ እንዳዘወርና ከለናስ ከምዚኣ ኢላ ጥው ኢላ ገለ ክትብልያ ትኽእል እያ። ኣነ ግን እንታይ ክብል ይኽእል እየ? እንታይ እሞ ክብለካ እየ፣ ዝገጠመና ሓደጋ መኪና እኮ ክብሎ ክእል እየ። ሕጂ ሓደ ሰብ መፂኡ ንምንታይ ኣድሓነት ከምዚ ገሊፃቶ ንምንታይ ንስኻ ከምዚ ትገልፆ ክብለና ኣይክእልን እዩ። ትራማ ግላዊ እዩ፣ it is very individualistic እዩ። And at the same time ከዓ ባዕላዊ እዩ which is very subjective እዩ። That's why ነቲ ኩነታት ንሕና ብንርድኦ ዘይኮነሲ እቲ ሰብ ብዝርድኦ ኣረዳድኣ ክንርድኦ እዩ ክንፍትኖ ዘለና። ብፍላይ ኣብ ምሕጋዝ ዝበሃል ኣብዚ ንሰብ ክንሕግዞ ኢልና ክንሓስብ ከለና ሲ ነቲ ኩነታት ንሕና ብንሪኦ ኣይኮንና ክንጥምቶ ዘለና። እቲ ሰብ ብዝሪኦ፣ እቲ ሰብ ብዝርድኦ፣ እቲ ሰብ ስምዒታዊ ምላሽ ብዝህቦ ብዝሃቦ መገዲ which is እቲ እንታይ ዝበሃል እቲ ኢምፓቲ ንብሎ፣ ኢምፓቲ ንብሎ ምሻሎ እቲ ድንጋፀ፣ እቲ ድንጋፀ exactly which is ኣብ ጫማ እቲ ካልእ ሰብ ክትኣቱ ክትክእል ከለካ which is እቲ ሰብ ዝስምዖ ዘሎ ስምዒት ወይ ድማ እቲ ሰብ ዝሪኦ ዘሎ ኣረኣእያ ሙሉእ ብሙሉእ እኮ 100% ከምኡ ክትኮኖ ኣይትኽእል ኢኻ፣ ግን you try your best to be close እቲ ሰብ ዝስምዖ። ሕጂ ሲ ከምዚ ናይ ብሓቂ ከምዚ ንሰብ ከይነቃልሎ ወይ ከዓ ንሰብ ከይነቋሽሾ ወይ ከዓ ንሰብ በቲ ዝሓለፎ እሞ ዝነገረና ክላእ ከይንብሎ እሞ እቲ ሰብ መሊሱ ናብቲ ምስጢራውነት ዝበሃል ገፁ ከይከይድ ወይ ከዓ ንነገራቱ ንኩሉ ነገራቱ ኣብ ውሽጡ ቆሊፍዎ መታን ንኸይነብርሲ ነቲ ሰብ ክልተ ኣገዳሲ ነገራት ኣለዋ። ነቲ ሰብ በቲ ዝሓለፎ ተመክሮ ክብርን ተቐባልነትን which is respect and recognition ክንህቦ ክንክእል ኣለና። ንሰብ ተደኣ if you give him the respect and if you give him the recognition, then it would easy for him to open up. ንክኽፈትሲ ክስታይ እዩ ዝኸውን፣ ኢዚ እዩ ዝኸውን። ይቐለሉ። And that's እቲ safe environment ንብሎ ወይ ድማ እቲ safe place ንብሎ ከዓኒ ነቲ ሰብሲ which is እቲ respect and recognition ክትቦ ከለካ። ከምቲ ዓንተወይ ዝበልናያ እታ ምሳሌ ደምፃንያሲ ሓንቲ ሓፍቲሲ ኣነስ ተዓሚፀ እንተ ደኣ ወይ ድማ ኣነሲ እንተ ደኣ ሓደ ወዲ ተጋሲስኒ እንተ ደኣ ኢላትካሲ በቲ ዝሃበትካ በቲ ዝተዛረበትካ ዘረባት you have to respect her and you have to recognize her. If you respect her and if you recognize እንተ ደኣ respect and recognition እንተ ደኣ ሂብካያ እዛ ሰብ እዚኣ ንኩሉ ግዜ ንዓኻ ዝተኸፍተ ልቢ ክህልዋ እዩ። ዝሓለፈቶ ኩሉ ከዓ መፅያ ከተዛረበካ ከዓኒ ኣይክትሽገርን እያ። ሕጂ ሲ we have to know that it is individual and at the same time it's subjective ክብል እየ ደልየ። Yeah, ብጣዕሚ። Yeah. Well, go ahead. Let me see. I think ብዙሕ ሒዝናዮም እንዲና ሎማዓንቲ። As you can see, ኣነ ንሱን ብዙሕ ክንዛረበሉ, we are passionate about this. ብጣዕሚ ተኣሽሙ ብዙሕ ክንብል ንኽእል ኢና ማለት እዩ። 2 ሰዓት ሒዝናዮም እንዲና፣ እሱ ብጣዕሚ ክንሰደኩም ኣለና ማለት እዩ ሎሚ። ብዙሕ ከዓ ዳሕራይ ክንዛረበሉ ኢና ማለት እዩ። እዚ ናይ መወዳእታ ኣይኮነን። And please, ከምዚ ኩሉ ግዜ ድብለኩም፣ ሕቶ እንድሕር ኣለኩም ሕጂ would be good. ዋላ በዚ ድሓለፍና ዝተዘረብናሉ ወይ ካልእ ክንዛረበሉ ንደሊ ንኽእል ንዳሕራይ ማለት እዩ። ኣብዚ ጸሓፍዎ እሞ ዳሕራይ ምስ ኣተና ከዓኒ ሳምሶን ክጽሕፈልኩም ይኽእል እዩ፣ ክምልሰልኩም ይኽእል እዩ። ኣነ እውን ከምዚ ድገብሮ ኩሉ ግዜ ክጽሕፈልኩም ይኽእል እየ ማለት እዩ። ግን ከም ዝበልኩም ኩሉ ካብ ውሽጢ ሰብ፣ ካብ ሓደ ሰብ እዩ ዝጅምር። ሓደ ሰብ እንድሕር ኣነ እንድሕር ተስኤ ኣነስ ከምዚ ገይረ ክሕግዝ እየ፣ በታ ክእለተይ ክሕግዝ እየ እንድሕር ኢለ፣ ሳምሶን ከዓ ከምኡ እንድሕር ኢሉ፣ ኩልና ብሓደ ኮይንና ከዓኒ ክንብል ንኽእል ኢና ማለት እዩ። ኦኬ? So ዝኾነ ሕቶ እንድሕር ኣለኩም፣ ኮመንት እንድሕር ኣለኩም፣ ዝኾነ ነገር ንዳሕራይ ክትርእይዎ ትደልዩ ወይ ክንዛረበሉ ንብል ማለት እዩ ብዛዕባ እዚ ቶፒክ እዚ፣ ብዛዕባ ናይዚ ታሽሙ ኣብዚ ፕሌስ ንዛረበሉ ማለት እዩ፣ ኣብዚኣ ፕላትፎርም ንዛረበሉ ማለት እዩ። ኩሉ ግዜ ወልካም ኢኹም፣ ንገሩና። And then እቲኦም ምሳና ክትሰርሑ ትደልዩ፣ ኩሉ ግዜ ኣነ I welcome you. ምሳና ክትሰርሑ ትደልዩ፣ ክትምህሩን ክትመሃሩን ትደልዩ፣ በቲ ናትኩም ትምህርቲ ድዩ ዋላ ፓሽን እንድሕር ኣለኩም፣ something እንድሕር ተጽንዕዎ ኣለኹም፣ ክትምህሩ እንድሕር ትኽእሉ ኮንኩም፣ ፕሊዝ ንገሩና። This is ናይ መጀመርያ ማለት እዩ፣ ናይ first Facebook collaboration, and I think we did ብጣዕሚ ጽቡቕ። ብጣዕሚ I thank you፣ ብጣዕሚ የቐነለይ። ዋላ እዚ ናይ ቴክኖሎጂ ሓንሳብ ተበለና ገለ፣ it doesn't matter. That's how life is, up and down, and it's okay. You know, ከምኡ ጌርና ማለት እዩ፣ ኩሉ ክንዛረበሉ ኢና። And then please, ከም ዝበልክኹም ንሳምሶም ምስግና ኢልኩም ክትረኽብዎ ትኽእሉ ኢኹም። And I'm sure ካብ ሕጂ ኒነ እውን ብዙሕ ክትብልዎ ኢኹም። ኣብ ቤተ ፈውሲ ከይድኩም ከዓኒ ብዙሕ ናይ ፓድካስት እዩ፣ ናይ ቪድዮ፣ ናይ ጽሕፈት ብትግርኛ amazing፣ ኣነ ክገብሮ ዘይክእል ነገራት ኣብኡ ብጣዕሚ ጽቡቅ ገይሩ። It's more Christian counseling፣ ኣነ በቲ ድፈልጦ ክገልጾ ማለት እዩ። It's more Christian counseling ንኩሉ ደብል እዩ። ፕሊዝ ረእይዎ and comment ትብዎ ትኽእሉ ኢኹም። የቐንየልና ኩሉ ግዜ። ኣነ ኣድሓነት ዘርኣብረኽ ይበሃል ካብ ሴንት ሉዊስ ሚዞሪ። እናሃለና ከዓኒ ሓውና ሳምሶን ምስግና ከዓኒ ካብ ኦረገን። Right? So ካብ ዋሽንግተን did you say? Yeah, Vancouver, Washington, yeah. Vancouver, Washington. Okay, ካብ ማለት እዩ። So የቐንየልና ከም ኩሉ ግዜ። Just let us know፣ ንገሩና እቲ ናትኩም ሕቶን ተኣሽሙን ማለት እዩ። ዝኾነ ነገር ክትብሎ እንድሕር ኣለካ ከዓ please. Oh, no, no. Yeah, no, actually ብዙሕ ሒዝናዮም እንዲና። I don't have anything to add except that we are still ተማሃሮ ኢና ዘለና። So Exactly. So ኩላህና ብሓንሳእ ኮይና ንምሃር፣ especially ሕቶ እንተ ደኣ መፂኡ፣ it could be ክስታይ more interactive ክኸውን ስለ ዝኽእል፣ ሕቶ እንተ ደኣ ሃልዩ ኮይኑ feel free። ኣድሓነት ሓፍትና፣ safe place, right? Safe place ትብል ኣብ ሓበሻ safe space, yes. ሓበሻ safe space ትብል። Safe space. Yes. Yeah, we need that. We need that, yeah. Yeah. So ኣብኡ ኩሉ ግዜ ሕተቱ ማለት እዩ። ኣብቲ ናተይ ፔጅ እንድሕር ከይድኩም፣ ኣብዚ እውን ክገብሮ እየ ዳሕራይ። ኣብኡ እንድሕር ሪኳስት እንድሕር ጌርኩም ናብኡ ክትኣትዉ ኣድ ክገብረኩም እየ። ከምዚ ዝበልናዮ ናይ ትራማ ከመይ ጌርና ንዛረበሉ፣ ከመይ ጌርና ብሓንሳብ ኮይና ክንፈትሖ ንኽእል፣ ብሓንሳብ ኮይና ኩሉ ነገር ማለት እዩ። እዚኣ ሓበሻ safe space ንኩሉ ሰብ ትግርኛ ክሰምዕ ድኽእል ዋላ ኢንግሊሽ፣ ከምዚ ናተይ ትግሪ ኢንግሊሽ የድብሎ ናተይ ትግርኛ። That's what I call it. ክብሎ ድኽእል ከምዚ በዓል ሳምሶም ከዓ ኢንቫይት እንዳገበርና and ካልኦት ከዓ ኣለዉ መሊኦም ብሓደ ኮይና ማለት እዩ ክንብል ኢና ማለት እዩ። Okay, thank you as always. We appreciate you. You know, ኩሉ ግዜ love yourself, love others, find your truth and speak your truth. It doesn't matter ኣነ agree ይገብር ምሳኹም፣ ሳምሶም agree ይገብር፣ it doesn't matter. Just find your truth, okay? The power is in your truth. Your power is in your truth, okay? So please find your truth and speak your truth. It doesn't matter who doesn't agree, who agrees with you. So thank you. We will see you guys next time ማለት እዩ, okay? Yes. Bye bye, Samson. All right. Shalom. Bye. Okay, bye. Bye.